Hi everybody. ሰላም ሰላም። Let's see who's in. መን ኣትዩ ኣሎ? All right, let me share. Hello, hello. ሼር ክገብር እየ። ትሰምዑኒ ዘለኹም give me thumbs up. Where are we going to share? All right. Thank you. And please share. ንኹልና ምእንቲ ክበፅሕ። Sharing is caring. All right, ሰምዕና ኣለኹም። Thank you. Let's see. I'm sharing. ስጋዕ ትኣትዉ ሼር ገብር ኣለኹ። Hi, hi, hi. Hi, ነቢያት። ነቢያት ይከኣሎ። Where are you at? ከመይ ከመይ? So sorry, last week ኣቢለኩም እንደ ዝሓለፈ ሰሙን ብዙሕ ነገራት እዩ ነይሩና። So ሎሚ ከዓ ተመሊሰ ኣለኹ ማለት እዩ። ብዛዕባ ማይልስቶን ናይ ቆልዑት ወይ ምዕባለታት፣ ደረጃታት ምዕባለ ናይ ቆልዑ ክንቅፅሎ ኢና። ሎሚ ብዛዕባ ናይ 9 ወርሒ፣ ደቅና 9 ወርሒ ምስ በሉ፣ ምስ በፅሑ ሲ እንታይ ዓይነት ደረጃታት ክንርኢ ዝግብኣና። Hi ኣስተር፣ hi ኤማ። ብዛዕባኡ ክንዛረብ ኢና ማለት እዩ። እነን ሕቶ እንድሕር ኣለኩም፣ ከም hi ጅም ከም ንሰልኩም እየ። Welcome, welcome, welcome. Alright, ቀልጢፈ ከኣቱ እየ፣ ቆፀራ ስለ ዘለኒ ብድሕሪኡ። Alright, let me see if I can share my screen. All right. I'm gonna share this. Can you see it? Let me see. I want to make sure ክትርእይዎ ትኽእሉ ኢኹም። Nope. ኣብ መንጎ ጠፊኡ። All right. Okay. So ሎሚ ብዛዕባ It's coming, it's coming, it's coming. So መብዛሕትኹም ትፈልጡኒ ኢኹም። ነቶም ዘይትፈልጡኒ መጀመርያ ከም እንድሕር ኮይኑ ሰላም ሰላም፣ መርሓባ። ሽመይ ኣድሓነት መጎስ ዘርኣብሩኽ ይበሃል። ካብ ከተማ ኣትላንታ እየ። ሕጂ ዓመት ጌርና ኣለና ኣብ ኣትላንታ። So ደቂ ኣትላንታ ኢና ኮይና ዘለና። ብ what do you call it? The profession, licensed professional counselor and ኣማኻሪት ስድራ ቤት፣ especially ስፔክትረም፣ ኣብ ስፔክትረም ዘለዉ ስድራ ቤት ብዙሕ ምስኣቶም ስለ ዝሰርሕ ሞር ኣብኡታት ኢኹም ተብልኒ ማለት እዩ። ክልተ ቆልዑ ኣለዋና። ሓዲአን ግሬስ፣ መብዛሕትኦም ትፈልጡ ኢኹም፣ ኦቲዝም ኣለዋ። And ብዛዕባኡ እውን ብዙሕ ናይ ትምህርቲ ሳይኮሎጂካል፣ ሳይኮ ኤጁኬሽናል ትምህርቲ ይህብ ማለት እዩ። So መርሓባ መርሓባ መርሓባ። መጀመርያ ከም እንድሕር ኮይኑ make sure you like and subscribe and make sure you share because ኣብዚ ኩልና ሼር ንገብር because sharing is caring. All right? ንሕና ጥራሕ ዘይኮነ ንደቅና እውን ከምኡ ክንምህሮም ኣለና ማለት እዩ። All right, I think ትርእይዎ ኣለኹም ሕጂ፣ ይርኢ ኣለኹ ኣብዚ ከም ትርእይዎ ዘለኹም። All right, so ሎማዓንቲ ብዛዕባ ማይልስቶን ሞመንትስ ክዛረብ ቀንየ ማለት እዩ። ሰሙን ሰሙን ዓርቢ ዓርቢ ካብ 2 ወርሒ and then ናይ 4 ወርሒ ጌርና and ሎሚ ራብዓይ ተኣሽሚኡ ኮይኑ ዘሎ ማለት እዩ። ናይ 9 ወርሒ ክንዛረብ ኢና። ኣብ 9 ወርሒ ሲ ደቅና እንታይ ዓይነት ምዕባለታት ከርእዩ ዝግብኦም፣ እንድሕር ዘይረኣዩ ኸ እንታይ ክንገብር ኣለና፣ ከም ወለዲ እንታይ ክንገብር ኣለና ክንሕግዞም ማለት እዩ። ኣብ 9 ወርሒ ብናይ ማሕበራዊን ስምዒታውን ብዛዕባኡ ንዛረብ። 9 ወርሒ ደቅና ብናይ ቋንቋ ድዩ ርድኢቶም ድዩ ናይ ኮሚኒኬሽን and ላንጉጅ እንታይ ከርእዩ ይግብኦም ክንዛረብ ኢና። ከምኡ እውን ናይ ኮግኒቲቭ ስኪልስ ወይ ለርኒንግ ማለት እዩ። Hi ታመስ። And እቲ መፍትሒ ፀገሞም ከዓ ከመይ ገይሮም ክፈትሕዎ ከም ዝኽእሉ። Yes, ቆልዑት ኣብዚ ካብ ኩሉ ካብኡ ኢና ንመሃሮ ማለት እዩ። እሱ ክንቅፅል ኢና ናብቲ ማሕበራዊ ስምዒታዊ ወይ ስምዒታዊ social and emotional ክንብል ኢና ማለት እዩ። ኣብዚ 9 ወርሒ እንድሕር ገይሮም ሲ ቆልዑት እንታይ especially ንገሩኒ። By the way ደቂ 9 ወርሒ ኣለውኹም ዶ? ህፃናት ኣለውኹም ዶ? Let me know እንድሕር ኣለውኹም፣ let me know ደቂ ክንደይ ወርሒ ቢሎም ኣለዉ፣ right? በፂሖም ኣለዉ፣ ንገሩኒ ብዚ። So ኣብዚ ተዛሪብና ኣሎ ምሽ ኩሉ እዚ ደረጃታት። ሕጂ ናይ 9 ወርሒ፣ ወዲ 9 ወርሒ፣ ጓል 9 ወርሒ እንድሕር ኮይና እታ ህፃንሲ እንታይ ዓይነት ምልክታት ወይ ኣብ እንታይ ዓይነት ደረጃ ክበፅሕ ኣለዎም ኣብዚ ማለት እዩ። Alright. So ኣብዚ ንዝፈልጥዎምን ዘይፈልጥዎምን ይፈልጡ እዮም። ኣብዚ ማለት መን ይቦኦም፣ መን ይድኦም፣ እቶም ምስኦም ቀረባ ዘለዉ። ኣብዚ ግዜ እዚ ኣብዚ ደረጃ እዚ ግዜ ንዘይፈልጥዎ ሰብ ክፈርሑ ክጅምሩ እዮም፣ right? ክፈርሑ ክጅምሩ እዮም ማለት እዩ። እዚ ኖርማል እዩ ማለት እዩ፣ right? ብጣዕሚ ምስ ስድርኦም ከዓኒ፣ especially ምስ ወላዲት፣ ምስ ኣደ ከዓ ብጣዕሚ ይጠብቁ ማለት እዩ። ብጣዕሚ ማሚ ማሚ፣ you know፣ ዋላ ማሚ ተበሉሲ ብዙሕ ናብ ተኣሽሙ እቲ መኒ ወላዲ መኒ ዘይወላዲ እቲ ፍቅሪን ተኣሽሙ ብጣዕሚ ተረዲእዎም ኣሎ ማለት እዩ። ከምኡ እውን ኣብዚ ሕጂ ግዜ እዚ ዝፈትውዎ መፃወቲ ወይ ዝኾነ ባምቡላ ድዩ ዋላ ሽጎማኒ ድዩ ገለ ክትፈልጥ ኢኻ። ኣብዚ ሒዞም ይኸዱ ወይ ሓንቲ ባምቡላ ጥራሕ ኣብዚ ክትርኢ ኢኻ ማለት እዩ። ኣየነይቲ እያ ዋላ ብዙሕ ባምቡላ ተሃብካዮም ዋላ ብዙሕ መፃወቲ ገለ ተሃብካዮም ሓንቲ ካብኣተን ክሕዙ እዮም ማለት እዩ። ክትፈልጥ ኢኻ ኣየናይ እዩ ዝፈትዎ ኣየናይ እዩ ዘይፈትዎ ማለት እዩ። ካብዚ ጀሚርና፣ right? Let's see. Okay, ኣብ ናይ language communication ከ፣ ኣብ ናይ ቋንቋ ምርዳእ ተኣሽሙ እቲ ምዝራብ ገለ ማለት እዩ። እንታይ ዓይነት ንርኢ ኣብዚ ወይ እንታይ ዓይነት ክንርኢ ይግብኣና? Okay, ኣብዚ 9 ወርሒ ክገብሩ ከለዉ no እንድሕር ኢልካዮም ወይ ከዓ ጌጋ፣ by the way ከምዚ ኩሉ ግዜ ዝብለኩም ሓበሻ ቆልዑት ሓንጎል ምድግጋም እዩ ዘድልዮም ሽብለኩም። ኩሉ ግዜ ዋላ እቶም ደቅና ኦቲዝም ዘለዎም ጌጋ ይፈልጥዋ እዮም ወይ no ይፈልጥዋ እዮም። እዚኣ እንታይ ብተደጋጋሚ especially ካብ ሓበሻ ካባና ብተደጋጋሚ ስለ ትወፅእ እታ ጌጋ ይፈልጥዋ እዮም። ስለዚ ኣብዚ 9 ወርሒ ገለ ደቅኹም እንድሕር ኣለውኹም ደቂ 9 ወርሒ ፈትንዎም። ጌጋ ተልካ ይርእዩኻ፣ ይርድኦም እዩ ማለት እዩ። ክርድኦም ይጅምር ኣብዚ ማለት እዩ። ማማ ባባ ዝብል ድምፅታት እውን ዝተፈላለየ ድምፅታት ክሰምዕ ትብል ማለት እዩ፣ ትጅምር። ኣብዚ ዋላ ፅሩይ ማማ ባባ ተደይበሉሲ እሱ ከም ትሰምዖ ዝተኣሽሙ እዩ ማለት እዩ። ገሊኦም ክፅይፉ ይኽእሉ እዮም፣ ገለ ግን እዚታት ካብዚ ጀሚርካ ተብሎ ኢኻ። Let me know ደቂ 9 ወርሒ እንድሕር ኣለኹም ማማ ማማ ባባ ባባ ክብሉ ጀሚሮም ኣለዉ ዶ? Let me know. Yes, no. ከምኡ እውን ዝሰምዕዎ ድምፅን ዝረኣይዎ ምንቅስቃስን ይቐድሑ ማለት እዩ። Right? ክቐድሑ ይጅምሩ። ከምቲ ዝበልናዮ ካብ ቅድማ ኣትሒዞም especially ኣብዚ ዝሰምዕዎ ድምፅን ዝረኣይዎ ተኣሽሙ ከብሉ። ካልእ ወዲ 9 ለስን ዋይ እዚኣ ተኣሽሙ ገይረላ ኣለኹ፣ right? ደስ ብዛዕባ ናይ ኦቲዝም ብዛዕባ ናይ ምድንጓይ ክንዛረብ ከለና፣ right? ስለምንታይ ከምዚ ገይረለን ከለኹ ብጣዕሚ ኣገዳስቲ እየን እዚአን ማለት እዩ፣ right? We talk about that. እቲ ቆልዓ ሕጂ ብኢዱ ከመልክት እውን ይጅምር ማለት እዩ፣ right? ዋላ እቲ ኣፍ ተደየበለ ባባ ባባ ማማ፣ but እቲ ዝፈትዎ ኣቑሑት ይፈልጥ እዩ ዘሎ። እቲ ደስ ትብሎ ቶይስ ወይ መፃወትታት የብል ሰው ከምዚ ገይሩ ክብል ይጅምር ማለት እዩ። ዋላ ነቲ ዝፈትዎ ነገራት ከርእየና ማለት እዩ፣ right? So pay attention እዚኣ ንብለላ ማለት እዩ። Okay, ኣብቲ cognitive skills ወይ እቲ ናይ ምምሃር ክእለቶም ናይ ዝኾነ ፀገም ዘለዎም ኣብቲ ደረጃ ማለት እዩ ንምፍታሕ ንዕኡ ኸ ኣብዚ ኸ እንታይ ክንርኢ ይግብኣና ማለት እዩ? መብዛሕትኦም ቆልዑት ኣብዚ 9 ወርሒስ እንታይ ክንርኢ ይግብኣና ማለት እዩ? Okay, ኣብዚ ሕጂ ግዜ እዚ ሕጂ ፈትንዎም፣ by the way ፈትንዎም። እዚ ኩሉ ግዜ እንታይ ይብለኩም፣ ኣተዓባብያ ኣብ ዓድናን ኣተዓባብያ ቆልዓ ኣብ ስደትን totally ብጣዕሚ ፍሉይ እዩ። ኣብ ዓድና ከምዚኢታት ጌርና እዚኢታት ኣየድልየናን እዩ ከማን። ስለምንታይ? ናቹራል እዩ ነይሩ ኣብ ዓድና። እዚኢታት ግን ብጣዕሚ የድልየና እዩ ንዓና። ብጣዕሚ የድልየና እዩ ንዓና። ስለምንታይ? ኣብ ገዛ ምስኣቶም ኢና ተዓፂና ንውዕል ዘለና። ስለዚ ብጣዕሚ ክትርድእዎ እዚ የብል ኣለኹ። መብዛሕትና እዚኢታት ስለ ዘይንፈልጦ ማለት እዩ። ኣይንሪኦን ኢና። ስለዚ ኣብዚ ሕጂ ግዜ እዚ ዝሓባእካዮ ነገራት ክደሊ ይጅምር ማለት እዩ። እንድሕር ሓቢእካዮ ዋላ ነታ ድፈትዋ ቶይስ ወይ መፃወቲ እንድሕር ሓቢእካዮ ብድሕሪኻ ተጠዊ ከምዚ ኢሉ፣ right? ኣብዚ ከዓ ጀሚሮም እንደም ዘለዉ ተጠዊ ክደልያ ይብል ማለት እዩ፣ right? So ደቅና ከምኡ ገብሩ ኣለዉ ዶ? Check this out. ንርኣዮ። ካልእ ከዓ እምባሕ እምባሕ ፒክቡ Peekaboo እንድሕር ንብሎም ኣለና ክስሕቁ ይጅምሩ፣ ይርድኦም እዩ ማለት እዩ። Right? ኣብ ምድንጓይ ክንዛረብ ከለና ዋላ ደቂ 4 ድዮም ደቂ 5 ደይገብሩ ከምኡ ኣለውና፣ right? ኦቲዝም ዘለዎም ድዮም ወይ ደንጉዮም ዘለዉ። So ካብዚ ኢና ንጅምር። ኣብዚ ሕጂ ግዜ ኢና እዚ ንጅምር ማለት እዩ። ዘይረኣናዮም እንድሕር ነርና ከዓ maybe ኣይፈልጥዎን እዮም ክኾኑ ይኽእሉ እዮም። ስለዚ እንድሕር ዘይረኣኻዮስ ዝኾነ እኳ ምሳና ዝውለድ ነገር የለን። እቲ ባዕልና ክነብሎም ኣለና ማለት እዩ። ስለዚ make sure ባሕ ትፃወቱ ኣለኹም፣ make sure ኣብዚ ሕጂ ግዜ እዚ ይርዳእ ድዩ። Alright፣ ዝኾነ ነገራት ካብ ኣብዚ ሕጂ ግዜ እዚ እቲ ቆልዓ explore ስለ ዝገብር ዘሎ፣ ዝኾነ ነገራት ስለ ዝብል ዘሎ ማለት እዩ፣ ኣብ ኣፍ ከእቱ ይጅምር ማለት እዩ። ዝኾነ ኣብ ኣፍ ከእቱ ይጅምር ማለት እዩ። Alright፣ this is normal. Alright፣ this is normal. ዝኾነ ቆልዓ ከምኡ ክገብር ይጅምር ማለት እዩ። And remember ናይ ስኒ ናይ ገለ ከመለ ከዓ ክመፅእ እንድዩ። So ምስኡ ክንሪኦ ኢና እዚ ማለት እዩ። Right? ኣብዚ ሕጂ ግዜ እዚ ናይ ብቀዳማይ እውን ኢልናዮ ዝሓዞ ነገራት ከዓኒ ካብቲ ሓደ ኢድ ናብቲ ሓደ ኢድ፣ right? ከምዚ እንድሕር ሂብካዮ ዋላ toys ድዩ መፃወቲ ድዩ ዋላ ባምቡላ ገለ ካብዚ ናብዚ ብቐሊሉ፣ I mean፣ ብቐሊሉ ሕጂ ናብዚ ናብዚ ከሰጋግር ይጅምር ጥራሕ ዘይኮነስ ይገብር እዩ ከማን ማለት እዩ። ከምኡ እውን ብዓባይ ዓባይቶ እዛ ኢድ እዚኣ መመልከቲት ከዓኒ ዝኾነ ነገር ደቂቕ ነገር ከልዕል ይጅምር እዩ። Like Cheerios፣ እዘን Cheerios ምሽ ኣለዋ እዘን ተኣሽሙ። By the way, please share ግበርዎ። ብዙሕ ሰብ ኣይርእየኒ ዘሎ ስለምንታይ፣ ኣብ ካልእ ፔጅ ስለ ኣትየ ዘለኹ፣ ኣብ ኤዚ ስፔክትረም ስለ ኣትየ ዘለኹ ብዙሕ ሰብ ኣይርእዮን እየ ዘሎ ኣብቲ ናይ ቅድም ተኣሽመይ ስለ ዘይኮንኩ። So please help me out፣ ሓግዙኒ ሼር ብምባል ምእንቲ። ብዙሕ ድሕሪ 5000 ሲ ፍረንድ ኣድ ክገብር ኣይክእልነ። So ዝበለፀ ናብዚ ተመፂ ሰብ ኣብ ዝኾነ ግዜ ኣብ ክኣቱ ከለኹስ ኩሉ ግዜ ከብል ይኽእል እዩ። So alright፣ so በተን ዓባይ ዓባይቶ ንእሽተይ ነገራት ከልዕል ይጅምር። What are we talking? እንታይ ንዛረብ ኣለና? እቲ motor skills ንብሎ፣ right? Right? ደቅና እቶም ድደንጎዩ ምሽ ክንደይ ይወስደሎም ካብዚ ናብዚ ክኸዱ፣ right? ካብዚ ናብዚ ክኸዱ። So ዝኾነ ነገር ሕጂ ደቂቕ ነገር ከምዚኣ ገይሮም ከልዕሉ ይጅምሩ ማለት እዩ። Right? So this is ብጣዕሚ ኣገዳሲ እዩ። ኣገዳሲ እዩ እዚ ብጣዕሚ። እቲ ነቶም motor skills ናቶም ክብል ማለት እዩ። Alright፣ ኣብ ኣካላዊ ምንቅስቃስን ከ፣ ኣብዚ ኣካላዊ ምንቅስቃሳት ወይ movement፣ physical እዚኢታት ከ? Alright፣ ኣብዚ ሕጂ ግዜ እዚ ወዲ 9 ወርሒ፣ ጓል 9 ወርሒ እንድሕር ኮይና ተደጊፉ ደው ክብል ይጅምር፣ right? ገሊኦም ተኣሽሙ እዮም። ተደጊፉ ደው ክብል ይጅምር ማለት እዩ። ብዘይ ደገፍ እውን ኮፍ ክብሉ ይጅምሩ። ኮፍ ክብሉ ጥራሕ ይጅምሩ ዘይኮነስ ዋላ ባዕሎም እውን ተሲኦም ኮፍ ክብሉ ይኽእሉ እዮም ማለት እዩ፣ right? ፍሑኽ ፍሑኽ ኢሎም ይኸዱ፣ right? ገሊኦም early bloomers ኣለዉ፣ ብድድ ዝብሉ እውን ኣለዉ ማለት እዩ። ካልእ እንታይ፣ ዝኾነ ስሒቡ ወይ ዝኾነ ነገር ተደጊፉ ባዕሉ ደው ክብል ወይ ደው ክትብል ትጅምር ማለት እዩ፣ right? 9 ወርሒ ኢና ንብል ዘለና። ጓል 10 ወርሒ፣ 11 ግሬስ ትጎያ ነይራ፣ ኣብዚ ትብል ነይራ ማለት እዩ፣ ባዕላ ትኸይድ ነይራ። ስለዚ ኣብዚ እውን ናይ ፊዚካል፣ ናይቲ ኣካላዊ ምንቅስቃሳት ክንዕዘቦም ኣለና ማለት እዩ፣ right? እቲ ፊዚካል ቴራፒ የድልዮም ድዩ ዋላ ካልእ ነገራት ከዓ ካብዚ ኢና እንድሕር ዘይረኣና ክንረክብ ኣይንኽእልን ኢና፣ right? ክንዕዘብ ኣለና ንደቅና። Alright, so ንቆልዑትና ብኸመይ ጌርና ክንሕግዞም ንኽእል? ኣብዚ ደረጃ እዚ ሲ እንታይ እዩ ክንገብሮ ንኽእል ከም ወለዲ፣ right? 80% ካባና እዩ ይብለኩም ኩሉ ግዜ። It doesn't matter ከመይ ዝበለ ፅቡቕ ትምህርቲ እዮም ዝኸዱ፣ ፅቡቕ ተኣሽሙ ኣለዎም ዶ፣ ገለ ዶ፣ ደይ ኬር ዶ፣ ገለ፣ no፣ 80% ኩሉ ግዜ ካባና እዩ ይብለኩም። ብፕሮፌሽናል ጥራሕ ዘይኮነ ብፐርሰናሊ ናተይ ዝተበልናዮ ዝገበርናዮን ንገብሮን ማለት እዩ። ካባና እያ፣ right? ኣብ ዓድና ቪሌጅ ኣለና፣ it takes a village ንብል። ሓደ ዓዲ እዩ ዝወስድ ንሓደ ቆልዓ ንብል፣ right? ኣብዚ ግን ንሕና ኢና፣ ክልቴና ኢና፣ ሰብኣይን ሰበይትን እያ። ሰብኣይ እንድሕር ስራሕ ዝውዕል ኮይኑ ከዓ እታ ሰበይቲ ጥራሓ ማለት እዩ። ስለዚ እቲ ቀሊል ነገር ኣይኮነን፣ ግን ክንገብሮ ዘለና እዩ እዚ ብጣዕሚ ነቲ ቆልዓ ምዕባለ ተኣሽሙ ክብል ምእንቲ፣ right? Alright, so ኣብዚ እንታይ ክንገብር ንኽእል? ዝኾነ ሓደሽቲ ኩነት ወይ ሰባት ኣብዚ ዝህቦ ግብረ መልሲ ክነድህብ ኣለና፣ right? ክነስተብህል ኣለና። ኣብቲ ቆልዓ እንድሕር ርኢና ከዓኒ ነቲ ቆልዓ ዝሕግዞ ነገራት ክንገብር ኣለና ወይ ዘሐጉሶ ነገራት ክንገብር ኣለና። ኣብዚ ከም ዝበልናዮ እቲ ቆልዓ ዝፈትዎን ዘይፈትዎን ካብዚ ቢሎም ይፈልጡ እዮም። By the way፣ ልዕሌና። ስለምንታይ? እቶም ቆልዑት ገና ኢኖሰንት እዮም ዘለዉ። በቲ ናቶም ኢንስቲንክት እዮም ዝኸዱ ዘለዉ፣ right? ልክዕ ከም ዝኾነ እንስሳ ማለት እዩ። በቲ ናቶም ብወለዶም ዝበልዎም ንሕና ዝመላእናዮም ኣብዚ ገለ ዘይኮነ ብናቶም ናይ እግዚኣብሔር ዝሃቦም ኢንስቲንክት እዮም ዝኸዱ ዘለዉ። ስለዚ ኣብዚ ከስተብዕሉ ይጅምሩ እዮም፣ right? ኩሉ ግዜ እንታይ ይብለኩም፣ ደቅኹም ብዙሕ ክምህርኹም ይኽእሉ እዮም ብዛዕባ ሰብ፣ ዝኾነ ሰብ ማለት እዩ። ዋላ ዘይዛረቡ ተኾኑ ብዙሕ ሰንስ ክገብሩ ይኽእሉ እዮም፣ ዋላ እቶም ቆልዑት ማለት እዩ፣ right? ስለዚ ኣብ ሓድሽ ኩነት ድዩ፣ ሓድሽ ሰብ ድዩ፣ እቲ ግብረ መልሲ ዝህብዎ እቲ ቆልዓ ክነስተብህል ኣለና። ኣስተብሂልና ከዓ እቲ ንዕኦም ዘሐጉሶም ነገራት ክንገብር ኣለና ማለት እዩ። እንታይ ኢኻ ትብሎ ዘለኻ? I see፣ ይፈልጠካ ኣለኹ፣ ተረዲኤልካ ኣለኹ ኢኻ ትብሎ ዘለኻ ማለት እዩ። ከም ከብቲ ኖ ከምዚ ዝበልክዎ ግበር ገለ መለ እንዳበልና ከምኡ ስለ ዝዓበና ማለት እዩ። ኦራይት፣ ካልእ፣ ፍሑኽ እንዳበሉ ከብሉ ከለዉ ፍሑኽ ካብ ዝብልሉ ግዜ ጀሚርና ምስኣቶም ክንከውን ኣለና። ስለምንታይ እዚ እንታይ እዩ ዝብሎም ዘሎ? ኩሉ ግዜ ምሳኻ ኣለኹ፣ right? ኣብዚ ህይወቶም ናቶም ዝብልሉ ዘለዉ እዩ፣ ዝጅምሩ ዘለዉ እዩ፣ ምሽ? ፍሒኹ ይብሉ፣ ተኣሽም ይብሉ። ስለዚ ገዲፍናዮም ክንከይድ የብልና። ምስኦም ኮይና ምስኦም ከም ዘለና ኩሉ ግዜ ከነርእዮም ኣለና፣ ከነፍልጦም ኣለና ማለት እዩ፣ right? ብዘረባ ጥራሕ ዘይኮነ ብራእይ፣ ብኣክሽንስ፣ right? ከምኡውን እቲ ስሩዕ መዓልታዊ ዝበልናዮ ምሽ ካብ መጀመርያ ትሒዝና ዋላ ውሉድ ምስ በሉ ትሒዝና ኣብ መዓልታዊ ስኬጁል ክንገብር ኣለና ንብል። ኣብዚ ከዓ እሱ ከዓኒ ክንቅፅሎ ኣለና፣ ስፔሻሊ ኣብዚ ሕጂ ግዜ፣ right? ብጣዕሚ ኣገዳሲ እዩ ስሩዕ ተኣሽሙ ክህሉ። ስለምንታይ? ብኡ ስለ ዝመሃሩ ዘለዉ እቲ ዕብየት ንዓኣቶም ካብ ብጣዕሚ ተኣሽሙ ስለ ዘሎ ማለት እዩ፣ የገድስ እዩ ማለት እዩ። ኦራይት፣ ኣብዚ ከዓ ካልእ እንታይ ክንምህሮም ኣለና? ናተይ ናትካ፣ ናትካ ግዜ፣ ኦኬ፣ my turn, your turn፣ ንዓኻ ናተይ ናትካ። እዚ ከዓ ብዝተፈላለየ ብኩዕሶ እንዳበልና ድዩ ብተፈላለየ ድዩ ብፀወታ፣ right? ብፀወታ እንታይ ኢልና ዝኾነ ናይ ዲቨሎፕመንት ወይ ናይ ቋንቋ ገለ ብዙሕ እዩ ዝወስድ። ኣብ ዓድና ኩሉ ሰብ ስለ ዝደጋግሞ፣ ጎረቤትካ ድዩ ብሓጎኻ ድዩ ዋላ ኩሉ ሰብ እዩ ዝደጋግሞ። ኣብዚኣ ግን ንሕና ጥራሕ ኢና፣ ወለዲ ጥራሕ ኢና፣ መብዛሕትኡ እውን ኣደ ጥራሕ እያ። ስለዚ ምድግጋም እዚ ናተይ ናትካ፣ ናተይ ናትካ፣ right? ብፀወታ ከዓ ክኸውን ኣለዎ እና ሲሪየስ ቆልዓ ስለ ነብል ዘለና ማለት እዩ። So let's turn silly ክንከውን ኣለና ማለት እዩ፣ right? ከም ቆልዓ እዚ ናተይ ናትካ፣ ናተይ በቲ ሽሙ እንዳፀዋዕካ ከዓ፣ right? ሽሙ በቲ ሽሙ እንዳፀዋዕካ፣ ንኣብነት like ግሬስ እንድሕር ኮይና፣ okay, Grace turn፣ ናይ ግሬስ ግዜ፣ mommy turn, daddy turn, Faith turn፣ ከምዚ እንዳበልና ማለት እዩ። እዚ ብዙሕ ኢኻ ትምህሮም ዘለኻ ማለት እዩ። ሽም ናቱ ትምህሮ ኣለኻ፣ ናይ ኣሕዋቱ ተብሎ ኣለኻ፣ እቲ ዝምድና ከዓ የብል ኣሎ ማለት እዩ፣ right? ከምኡ እውን እቲ ውሉድካ ዝርእዮ ተኣሽሙ፣ hi, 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 hi ኣልጋ፣ I see you, I see you. እቲ ውሉድካ ዝርእይዎ ስምዒት እንዳገለፅካ ተዛረብ፣ right? እቲ ዘርእዮ ዘሎ እንድሕር ሓሪቑ ኣሎ፣ እንድሕር ሓዚኑ ኣሎ፣ ዝኾነ ናቶም ስምዒታት ዘርእዩ። እዚ ብዙሕ ኣብ ሕብረተሰብና ፍሉጥ ኣይኮነን፣ right? ንንዶ ናይ ደቅና ስምዒት፣ ናትና ስምዒት ከማን ኣይነብሎን ኢና፣ ኣክናሎጅ ኣይንገብሮን ኢና፣ right? ግን እዚ ብጣዕሚ ኣገዳሲ እዩ፣ right? ስምዒት ናትካ ተረዲእካ ክተብል። So እቲ ቆልዓ እንድሕር ሓሪቑ፣ ንኣብነት ሕጂ፣ oh, Grace is angry, angry, oh, sad, happy, Grace is happy, Faith is happy፣ ከምዚ እንዳበልና እቲ ንሪኦ ዘለና ኣብ ገጾም ወይ ኣብቲ ተኣሽሞም ኣብ ጠባዮም ንሪኦ ዘለና ክንነግሮም ክንዛረበሉ ኣለና፣ right? ካብ ሕጂ ኣትሒዝና ናት ዳሕራ እዚ ከማን ንዓና ከማን ዋላ ይምህረና ማለት እዩ። ቢካዝ መብዛሕትና ብስምዒታትና ኣይንብልና። ስምዒት እንታይ ኢልና ኣብኡ ከማን ኣይንኣትና። ስለዚ ኣገዳሲ እዩ። ኩሉ ከዓኒ እቲ ውላድና ዝሪኦ ነገራት፣ right? ስፔሻሊ ከምዚ ገይሩ ከብል ከሎ፣ ኣመልኪቱ ከብል ከሎ፣ ክዛረብ ከሎ ብቋንቋ ክንገልፆ ኣለና፣ ንክእል ኣለና ክንሕግዞም፣ right? እንታይ ይብል? We gotta feed it። ምሽ ደቅና like ከምዚ ይገብሩ ዝተፈላለየ እቶም ደቅና ዓብዮም፣ right? ዋላ ኣፍ ዘይብሎም በዓል ግሬሲ ደቂ 3 ደቂ 4 ዓመት ከምዚ ይብሉ። ስለምንታይ እዮም ከምዚ ዝገብሩ ኣለዉ? We know excited፣ ተሓጊሶም ክኾኑ ከለዉ ምሽ ከም ገብሩ። ኣብዚ ከዓ 9 ወርሒ ክኾኑ ከለዉ ዝተፈላለየ ነገር ዝርእይዎ ነገራት ተኣሽሙ በለ። ንኣብነት እንድሕር ቀይሕ ኣብ ቀይሕ ነገር ኣብዚኣ ሕጂ እንድሕር ንኣብነት ኣብዚኣ እንድሕር ይርእይዎ ኣለዉ፣ ብብዙሕ ነገር ነዚኣ ክትገልፃ ትኽእል ኢኻ ብቃላት፣ right? I could say ቀይሕ፣ oh, red, red, right? ቀይሕ። And then ኩባያ፣ right? ብትግርኛ እንድሕር ኮይና ኩባያ or ብእንግሊሽ cup። Red cup, red cup, right? Red cup or ball እንድሕር ኮይኑ ንፃወት ኣለና፣ ብድሓዝናዮ ዝሓዝናዮ ነገራት ኩሉ ግዜ ኦፖርቹኒቲ ነዚ ወሲድና፣ ግዜ ወሲድና ክንብል ኣለና፣ ክንጥቀመሉ ኣለና፣ መዛረቢ ንዓቶም ማለት እዩ። ስለዚ red cup or red ball ዝኾነ ነገር ማለት እዩ፣ ዝሕዝዎ ወይ ዘመልክትዎ ብዛዕባኡ ክንዛረብ ኣለና፣ right? ዋላ ናብዚ ሰማይ እንድሕር ኣመልኪቶም sky, sky, blue, blue sky, right? ሰማያዊ ተኣሽሙ ክንብል ንኽእል ኢና። ከምኡ ጥራሕ ዘይኮነ እንድሕር ተኣሽሙ ርግቢት or something እንድሕር ነፊራ ብኡ ከዓ oh, fly, fly, bird fly። እዚ ሕጂ ንምንታይ ንቋንቋ ይሕግዞም ኣሎ። ካልእ እውን እቲ ሪሌሽንሽፕ፣ right? እቲ ኮሚኒኬሽን ጥራሕ ዘይኮነ እቲ እንታይ እዩ ዝበሃል፣ እቲ ሪሌሽንሽፕ፣ እቲ ዝምድና እውን የብል ኣሎ ማለት እዩ፣ right? So ብጣዕሚ ኣገዳሲ እዚ። እዚ ከዓ ንሕና ክንገብሮ ዘለና እዩ ብተደጋጋሚ። Again እታ ኣደ እሳ እንድሕር ኮይና ትውዕል ዘላ፣ እሳ እታ ጎረቤት ኮይና ዘላ፣ እሳ እታ ባሓጎ፣ እሳ እታ ቪሌጅ ኮይና ዘላ ማለት እዩ፣ right? You are your own village ኮንክ ዘለኻ ኣደ። ኣቦን ኣደን እንተኮይኖም ከዓ እስኻትኩም ክልቴኹም ማለት እዩ። እስኻትኩም ጥራሕ ኢኹም። ጎረቤት የለ፣ ገለ የለ ብዚ። ስለዚ we have to እዚ ሪፒት ብጣዕሚ ክንደጋግሞ ኣለና ማለት እዩ፣ ስጋዕ ኣብዚ ክሊክ ዝገብር። Alright፣ ከምኡ እውን እቲ ውሉድካ እቲ ድምፅታትን ቃልን ዘብልዎ ዘውፅዎ ማለት እዩ፣ ቀዲሕና ክንደግሞ ኣለና፣ right? እንታይ ይብል ቆልዕትና? This is the same thing, by the way። እዚ ኩሉ ዝብለኩም እቶም ደቅና ኦቲዝም ዘለዎም ጌርና ነብሎም። ስለምንታይ ደንጉዮም እዮም ዘለዉ? እቶም ደቅና ኦቲዝም ዘለዎም ካልእ ዘይብሎም ኣይኮና ነምፅእ ዘለና ኣቢልና፣ ኣብ ውሽጦም ኣሎ ኦረዲ። እዚ ኩሉ ቆልዓ እግዚኣብሄር ዝሃቦ ኣብ ውሽጢ ኣሎ፣ right? እቲ መፍትሕ ኣብ ውሽጢ እዩ ዘሎ። ካብ ንእሽቶም ጀሚርና ከዓ ከምዚ ጌርና ክነብሎም ኣለና፣ right? ስለዚ ድምፂ እንድሕር እቲ ቆልዓ ይገብር ኣሎ፣ the same thing like ግሬሲ ጓል 3 ዓመት ከላ ድያ ዋላ 4 ዓመት ከላ ዋላ 6 ዓመት ይኹን እቲ ቆልዓ እንድሕር ደንጉ ኣሎ ኣብዚ ደረጃ፣ remember ናይ ዕድመ ዘይኮነ ናይ ደረጃ እዩ፣ right? ናይቲ ናይ ምዕባለ ደረጃ እዩ። So እንድሕር ውላድና ድምፂ የብል ኣሎ፣ ንኣብነት እንድሕር እታ ክብላ ዝኽእል ሲ ባባ ማማ እንድሕር ኮይና፣ ኦ እንታይ ክንብል ኣለና? ባባ ማማ። ዋላ ዘይፈልጥዎ ተኮይኑ እንድሕር ይብሉ ኣለዉ፣ ንሕና ሽዑ ክነፍልጦም ኣለና። ስእሊ ናይ ባባ ኣምፂና ባባ፣ ኮኔክሽን ኢና ንገብር ዘለና፣ ኮኔክሽን ኣሶሲዬሽን ንገብር ኣለና ማለት እዩ። ባባ፣ ባባ፣ ማማ። እንካብኡ ከዓ ተብል ከዓ ሓፍቲ ሓዊ እንድሕር ኣለዎ ከዓ ኦ ሲስተር፣ ሓወይ፣ ሓፍተይ፣ ኣቦይ፣ ኣደይ፣ ከምዚ ጌርና ክነብል ኣለና፣ right? ስቕ ኢሉ ኣይመፅእን እዩ፣ ክንምግቦም ኣለና። እቲ እንድሕር ደንጉዮም ኣለዉ እንድሕር ኣቢሎም እዚ ንሕና ኢና ክነብርትዖም ዘለና ማለት እዩ፣ right? ስለዚ ድምፂ ክገብሩ ከለዉ ንሕና ከዓ ምስኦም ኮይና ይርድኣና ኣሎ ኢልና እቲ ምዕባለ ከዓኒ ነብሎም ማለት እዩ። Alright፣ ካልእ ከዓ ነቲ ዝገብሮ ዘሎ፣ እቲ ቆልዓ ዝገብሮ ዘሎ ወይ ዘርእዮ ዘሎ ባህርያት ድዩ ዝኾነ ነገራት ተኣሽሞ ወይ ከዓ ክገብሮ ዘለዎ፣ ንኣብነት ሕጂ እንድሕር ኮፍ ክብል ደሊኻዮ ግሬሲ ወይ ፌት ሕጂ ኮፍ ክብላ እንድሕር ደለየን ኣብ 9 ወርሒ፣ let's just say፣ እንታይ ክትብል ኣለካ? Time to sit፣ ግዜ ናይ ኮፍ ምባል፣ right? ብፀወታ time to sit። And then እንድሕር እቲ ቆልዓ እንድሕር ኮፍ ክብል ዘይደለዮ or something ዝተፈላለየ እንድሕር ዘይትደልዮ ኮንካ ከዓኒ እቲ ቆልዓ እስኻ ኢኻ ዓቢ እምበር እቲ ቆልዓ ኣይኮነን ዓቢ፣ right? እስኻ ኢኻ ብመጀመርያ ንነብስኻ ኣህዲእካ ክትብሎም ዘለካ። By the way ኩልና ስትረስ ንኸውን ኢና፣ ኩልና ፍራስትሬትድ ንኸውን ኢና። ግን ኩሉ ግዜ ከመይ ገይሩ እዩ እዚ ዝገብሮ ዘለኹ ነቲ ቆልዓ ክሕግዞ እንድሕር ኢልና ናብኡ ናብቲ ሰንተር እንድሕር ጌርና ክሕግዘና ክእል እዩ ማለት እዩ ከም ወለዲ። But we all get frustrated, stressed out፣ ኩሉ ነገር ንኸውን ኢና፣ right? ግን at least እቲ ክንገብሮ ዘለና እንድሕር ተረዲእና፣ ኦኬ ከምዚኣ ገይረ ተተዛርበዮ እቲ ቆልዓ ክሕግዞ እዩ፣ ከምዚኣ ገይረ ተቢልዮ እንድሕር ኢልና፣ ፈቲና ከይፈተና እቲ ማይንድሰት ናትና እቲ ተሓሳስባን ገለን ክንብሎ ንኽእል ኢና ማለት እዩ። Alright፣ እቲ ሳዕቤንን ምኽንያትን ከዓ ክንምህሮም ኣለና። ንኣብነት ዝኾነ ነገር እንድሕር ደርቢኻዮ ከም ድወድቕ ብቐዳማይ ምሽ ኢልና ተውድቖ፣ እንድሕር ኣውዲቕዎ እቲ ቆልዓ ተልዕሎ፣ እዚ ትምህሮ ኢኻ ዘለኻ። ኦኬ እንድሕር ፈኒኻዮ ክወድቕ እዩ። ከምኡ ይትግበር ገለመለ ዘይኮነ ኤክስፕሎር እዩ ዝገብር ዘሎ። እቲ ማይንድ ናቱ ይፈታትን እዩ ዘሎ። ስለዚ ከምኡ ከዓ መኪና እንድሕር ደፊእኻያ ድምፂ ገይራ ከም ትኸይድ እዚኢታት ብፀወታ ክነርእዮም ኣለና ማለት እዩ። So እዚኢታት ኣብ ገዛና ክንገብሮ ዘለና መብዛሕትኡ ግዜ ደንግዮም ተኣሽሙ ንብል ዋላ መፅአን ምስኣቶም ክሰርሑ ኮይኖም ኩሎ ድገብራ ጥራሕ ኣድሓነት መፅአን ተን ፃዓዱ ጥራሕ ምስኣቶም እዮም ዝፃወታን ገለ ይብሉኒ ምሽ ወለዲ። ኣነ ከዓ ይብሎም የስ ከስ ከምኡ ክንገብር እዩ ዝግባኣና። እዚ ኣብ ዓድና ኣይተማሃርናዮን ማለት you don't need to ክትመሃሮ የድልየካን እዩ፣ ናቹራል ኩሉ ስለ ዝኸውን ነይሩ። ኣይ ቆልዓ ጎረቤት ኣለካ ዘፃውቶ፣ ኤኒባዲ ዘፃውቶ ኣለካ። ኣብዚ ግን ንስኻ ኢኻ ኩሉ። ስለዚ ተን ፃዓዱ መፅአን ክፃወታ ከለዋ ምስ ደቅኻ እንታይ ይብለኩም? ተማሂርኩም እቲ ዝገብርኦ ዘለዋ ንስኻትኩም ድገምዎ ኣብ ገዛኹም ይብለኩም። ናይ ስለምንታይ ነቲ ቆልዓ ከምኡ ጌራ ተፃዊታ ምስኡ ወይ ተፃዊቱ ምስኡ ምስ ከደ that's it፣ ከይዱ ማለት እዩ። እቲ ስኪልስ ኩሉ ነገር ከይዱ። ስለምንታይ ንሕና ስለ ዘይንቕፅሎ ዘለና። ስለዚ ብጣዕሚ ኣድላይ እዚ ኩሉ ግዜ ዝብለኩም እዩ ማለት እዩ። Right? Alright, so እንድሕር ዘይንርኢ ኣለና መዓስ ኢና እቲ ሓገዝ ንሓትት? ብጣዕሚ ኣገዳሲ እዩ ብኣጋ ሓገዝ ክንሓትት። ንምንታይ መብዛሕትኡ ግዜ especially ኤርትራውያን እቲ ናይ ኦቲዝምን ገለን ናይ ዲቨሎፕመንት ኣብ ኩሉ እንዲ በዚሑ ደሎ፣ especially ኢስት ኣፍሪካ እዩ በዚሑ ደሎ፣ ሶማሌ፣ ኢትዮጵያውያን፣ ኤርትራውያን ማለት እዩ። ግን ሶማሌ ብጣዕሚ ቀልጢፎም ዘብሉ ሰባት እዮም። Right? ዋላ በዚሑ ተሎ ተኣሽሞም ቀልጢፎም ሓገዝ ዘብሉ ዝሓቱ ማለት እዩ። Right? And then ኢትዮጵያውያን እውን ካባና ተኣሽሞ፣ ኤርትራውያን እሞ ከምዚ ኣልካ ሒዝካ ተኣሽሞ። መብዛሕትኦም ደቅና ስጋዕ ትምህርቲ ከይዶም መምሃራን ገለ ዝብሉ ኣይንብልን ኢና። እቲ ፍልጠት ስለ ዘይብልና፣ እቲ ናትና ባክግራውንድ፣ እቲ ናትና ሕብረተሰብ ከኣና፣ right? ሒዝካዮ ኢኻ ስቕ ኢልካ ትሕባእ ዝኾነ ነገር። ሓበእቲ ቁስልና ኢና ኩሉ ግዜ፣ right? ስለዚ ብጣዕሚ እዚ ኣገዳሲ እዩ ነቲ ቆልዓ ክንሕግዞ። ቀልጢፍና ብኣጋ ሓገዝ ክንብል ኣለና፣ right? ካብ ቀልጢፍካ ሓገዝ ምባልሲ ጉድኣት ክመፅእ ኣይክእልን እዩ። እቲ ድሕሪ ደንጒና ኢና እቲ ጉድኣት ደብል ወይ ብዙሕ ድወስደልና ማለት እዩ። ስለዚ ኣጆኹም ዝኾነ እንድሕር ርኢኹም ሕሙማት ኮይኖም ኣይኮኑን ደቅኹም፣ ደንጊዮም፣ right? ደንጊዮም። ንግሬሲ ሕጂ ሕምምቲ ቆልዓ ኣላታ ዶ ገለ መለ? እግዚኣብሔር መስገን ሕምምቲ ቆልዓ የብለይን። እግዚኣብሔር መስገን ሕሙማት ቆልዓ የብለይን። ተመስገን። እዚ ርድኢት ስለ ዘይብልና እዩ። እንድሕር ደንጊዮም ኣለውስ ከመይ ጌርና ክንሕግዞም ኣለና? እንድሕር ፀገም ኣለዎም፣ ናይ መዓናጡ ፀገምን ገለ እንድሕር ኣለኸ ከመይ ጌርና ንሕግዞም? That's it። እዚ ንድሕሪት ዘብለና ንዓና ጎዲኡ ንደቅና ዝጎድእ ዘሎ ሜንታሊቲ ክንገድፎ ኣለና። So እዚ ውላድና እንድሕር እዚ ደረጃታት ምዕባለ ዝበልክዎ እንድሕር ዘየርኢ ኣሎ እንታይ ክንገብር ኣለና? እንታይ ክንገብር ኣለና? ሓገዝ ክንሓትት ኣለና። ኣብዚ ሕጂ ግዜ እዚ ብእግሩ ተኣሽሙ፣ ነቲ ብእግሩ ሲ ነቲ ክብደት ናይ ነብሱ እንድሕር ክስከም ዘይክእል ኣሎ፣ we have to think፣ ክንብል ኣለና። ዋ፣ እንታይ ደኣ ክንብል ኣለና። Okay? ተደጊፉ እንድሕር ኮፍ ክብል ዘይክእል ኮይኑ ወዲ 9 ወርሒ፣ ጓል 9 ወርሒ፣ another red flag። ቀይሕ መስመር ድዩ ዝበሃል ብኣና? ቀይሕ መስመር። We have to say ክንብል ኣለና። Especially ኣዴታት ማማ ባባ ዝብል ድምፂ ክብል እንድሕር ዘይጀመረ ኣሎ፣ ማማ ኢሉ ይፀዋዕና፣ ባባ ኢሉ ይፀዋዕና ኣይኮንኩን ዝብል ኣለኹ፣ right? ገሊኦም ይበኽዩ እዮም፣ ማማ ባባ ኢሎም ካብዚ ትሒዞም። ግን ዋላ እቲ ናይ ድምፂ ዝበልናዮ ማማ፣ ማማ፣ ባባ፣ ባባ፣ ባባ ኣብ 9 ወርሒ እዚኢታት እንድሕር ዘይነብል ኣለና፣ another red flag ማለት እዩ። ቀይሕ መስመር። So ከምዚ ኢና ንብል፣ ኦኬ፣ እዚ ይገብር ነይሩ ዘሎ፣ እዚ ይገብር ነይሩ። ኦኬ፣ ዝኾነ ፀወታ፣ ዝኾነ ፀወታ ማለት እዩ። ደይ ፃወት እንድሕር ኮይኑ ከምዚ ኣብ ብተኣሽሙና ኣሎ፣ ኣብ ብዙሕ ሰብ ድርእዮ፣ ዋ፣ ኩሩዕ እዩ፣ ኩሩዕ። ዋ፣ ኩሩዕ እኳ እዩ እቲ ቆልዓ። ኩሩዕቲ እያ። ወላ ሓንቲ፣ ኖ፣ ቆልዓ ክፃወት እዩ ዝግብኦ። ቆልዓ ክፃወት ክፅይቕ እዩ ዝግብኦ። ንፍተዎ ይንፍተዎ፣ that's what ቆልዓ is። ስለዚ እንድሕር ዘይፃወት ኣሎ ጥራሕ ስቕ ኢሉ ተኣሽሙ ኮይኑ ከምዚ ዓቢ ሰብ ወይ ተኣሽሙ፣ that's another red flag እዩ። ካልእ እዚ ኣቢለያ ዘለኹ፣ ኣብዚ ሕጂ ግዜ እዚ ብሽሙ ፀዊዕካዮ ግብረ መልሲ እንድሕር ዘይሂበካ ኣሎ፣ that's ካልእ ተኣሽሙ። Now ኣብዚኣ ከይተብሎ፣ I know እንታይ ገሊኡ ተኣሽሙ ኸውን። I'm not saying ቲቪ ክርኢ ከሎ ወይ ባምቡላ ሒዙ ሙሉ መዓልቲ ዝፈትዎ ነገር ከምኡ ይኮንኩን ዝብል ኣለኹ። ካብ ቲቪ እንድሕር ኣቢልና መጀመርያ ክሳብ 2 ዓመት ዝገብሩ ቲቪ ከነርእዮም ኣይግባእን እዩ። ኣነ ንባዕለይ ኣርእያ ንግሬሲ ኣርእናያ ኢና። በይኖም ኮይኖም ከምዚ ኮይኖም ከምዚ ክመሃሩ ኢልና ነብል፣ right? So ኣነ ንባዕለይ ጊልቲ እየ ከምኡ፣ ዋላ ፕሮፌሽናል ኮይነ ደ ገለ ዳሕራይ ሞር ሞር ክመሃር እንዳበልኩ then completely ቢልና ማለት እዩ። ናይ ካብቲ ሓደ ቆልዓ ትመሃር፣ when you know better, you do better, right? ዝበለፀ ምስ ፈለጥካ ዝበለፀ ትገብር። ስለዚ ኣብዚ ሕማቕ ኣይሰማዕኩም ገለ ንድሓለፈ ካይድካ ክተብል ኣይትኽእልን ኢኻ። ኣብዚ ሕጂ ግዜ እዚ ግን ቆልዑት እንድሕር ትሕቲ ዓመት፣ ትሕቲ 2 ዓመት እንድሕር ኮይኖም ቲቪ ኣይነርእዮም። ስለምንታይ? ቲቪ ሃይጃክ እዩ ዝገብሮም፣ ሓንጎሎም ይሰርቆም። ወላ መዓልቲ ብኣ ኮለል ክብሉ ይውዕሉ። ስለዚ ኣብዚ ብሽሙ ፀዊዕካዮ ግብረ መልሲ እንድሕር ዘይሂበካ ኣሎ፣ ዘይርእየካ ኣሎ፣ that's a big, big, big red sign። ቀይሕ መስመር። Alright. ካልእ ከዓ እንድሕር ንስድርኡ ወይ ዝፈትዎም ሰባት ኣዝማዱ ቀረባ ማለት እዩ፣ እንድሕር ገፅ ዘይሂቦም ኣሎ፣ ገፅ ናቶም ዘየላሊ ወይ ዘይብል ማለት እዩ። ኣቦኡ መፂኡ ድዩ መፂኡ ሲ ዋላ ክበኪ ፀኒሑ ድዩ ገለ እንድሕር ዝኾነ ግብረ መልሲ እንድሕር ዘይርኢ ኣሎ፣ that's another red sign ማለት እዩ። ካብ ዘመልከትካዮ እንድሕር ኣመልኪትካ ከምዚ ጌርካ "Look, look, Faith, look, Grace, ረይዚ" ኢልካዮ እንድሕር ዘየርኢ ኣሎ ኣብዚ፣ that's another ተኣሽሙ ክትዕዘቦ ዘለካ ማለት እዩ። Right? ዝኾነ "Look, baby," whatever ናቱ ዝፈትዎ ተኣሽሙ ዋላ ኢልካ "Look" እንድሕር ኢልካ፣ "ረአይ ረአይ" ኢልካዮ እንድሕር ዘይርኢ ኣሎ፣ that's another ተኣሽሙ ምልክታት ማለት እዩ። Red flag። ካብዚ ሕጂ ኩሉ ክትብል ትኽእል ኢኻ ማለት እዩ። ሓንቲ ጥራሕ ኮይኑ ኢልካ ከይትሽበር ገለ ነገር ማለት እዩ። Right? ግን ትሪኦ፣ okay፣ ኣበይ እዩ ደብል ዘሎ፣ ኣበይ ናይ ሃሪሙ ኣሎ። Right? መፃወቲ ከም ዝበልናዮ መፃወቲ ኣብዚ ሕጂ ግዜ እዚ ወዲ 9 ወርሒ ኮይኑ ሲ መፃወቲ ካብ ሓደ ኢዱ ናብዚ፣ መግቢ፣ ኩሉ ነገር እንድሕር ካብዚ ናብዚ እንድሕር ዘይብል ኣሎ፣ okay፣ physically እቲ ተኣሽሙ physically ኣካላዊ ተኣሽሙኡ እቲ ናቱ coordination፣ እቲ ናቱ motor skills ትሒቱ ከም ዘሎ እዩ ዘርእየካ ዘሎ። ስለዚ እዚ እውን ካልእ መስመር ተኣሽሙ ከም ዝኾነ፣ ቀይሕ መስመር ከም ዝኾነ ከነብል ኣለና ማለት እዩ። Alright, how's everybody doing? Alright. Okay, ከም ዝበልናዮ፣ okay፣ ካልእ እውን ንምዕባለ ዝሕግዝ እንታይ ከነብል ንኽእል፣ right? ከም ዝበልናዮ ምስ ውላድና ኣተሓባባእ ንፃወት፣ okay፣ ምስ ውላድና ንዛረብ፣ ነንብብ፣ ቀፃሊ ካብ ቅድም ኣትሒዝና ዝበልናዮ ውልድ ምስ በሉ ትሒዝና እና ውልድ ምስ በሉ ጥራሕ ዘይኮነ ኣብ ድቂ ከለዉ፣ ኣብ ከብድና ከለዉ ትሒዝና classical music ነንብበሎም እዚ። ስለዚ ግሬሲ ሲ ቪድዮ ኣለና፣ ውልድ ምስ በለት ሲ ናይ ኣቦኣ ድምፂ ሰሚዓስ it was ብጣዕሚ it was very special። ድምፂ ናይ ኣቦኣ ሰሚዓስ ከምዚ ኢላ ተገሊፃ ሪኣቶ። That was ብጣዕሚ ቪድዮ ኣለና፣ it's very special። My aunt ምሳና ነይራ፣ ሓፍተይ ከዓ ብጣዕሚ ርኢ ውልድ ምስ በለት ሲ ብኺ ብኺ ተብል ነይራ። ኣቦኣ በዚ ናይ ርእሳ እዩ ነይሩ። ትዝር ምስ ኣበለ ከምዚ ኢላ ሪኣቶ። That's እንታይ ይብለካ ኣሎ፣ ኣብ ውሽጢ ከለዉ ሒዞም ድምፂ ይብልዋ፣ ይዛረባ ስለ ዝነበረ፣ የንብበላ ስለ ዝነበረ፣ ይሕዛ ስለ ዝነበረ እዩ። ስለዚ ብጣዕሚ ኣገዳሲ እዩ። ነንዶ ምስ ተወለዱስ ከይተወለዱ ኣትሒዝካ እቲ ፍቕሪ ከተብሎም ኣለካ ማለት እዩ። Right? So ኣተሓባባእ ተኣሽሙ ክትፃወት ኣለካ። Right? ነዛረበሎም ነብለሎም። ዝኾነ ገፊሕ ዝኾነ ውሑስ ዝኾነ ቦታ ንግደፈሎም explore ምእንቲ ክገብሩ ማለት እዩ። Right? Explore ምእንቲ ክገብሩ እንታይ እዚ ክድህስስዎ ምእንቲ ቦታታት make sure ሕማቕ ነገራት ድበልዕዎ ነገራት የለን፣ ዋላ ንፂፍና ዲና ገለ make sure ተኣሽሙ ክኸውን ኣለዎ ነብሶም ምእንቲ ከይብሉ እዚ ቦታ ክንገድፈሎም ኣለና ማለት እዩ። Alright? ከምኡ እውን ኣብ ዝኾነ ጣውላ ገለ of course ርእሶም ከይሃርሞምን ግላስ ከይከውን ከነብል ኣለና። ስሒቦም ኣብ ዝኾነ ንኣብነት ሕጂ ሳሎን ግሬሲ ሕጂ ኣብ ሳሎን ከምዚ ገይራ ተብል ነይራ ማለት እዩ። ግን ኩሉ ነገር ክሃርማ ዝኽእል ተልግሰሉ ተደጊፎም ደው ክብልሉ ዝኽእሉ ክነብለሎም ክነቕምጦም ኣለና ማለት እዩ። ሰምታይ they need to do that ኣብዚ ሕጂ ግዜ እዚ ክኸድሉ ክብልሉ ማለት እዩ። ስለዚ ኩሉ ግዜ ንስክሰስ ንዓወት ዝኸውን መንገዲ ክንገብለሎም ኣለና፣ ክንከፍተሎም ኣለና ኩሉ ግዜ። Right? ኣብዚ ሕጂ ግዜ እዚ እንታይ እዩ ዘድልዮም እንዳበልና። Alright፣ ከም ዝበልክዎ ከዓ ክሳብ 2 ዓመት ዝኾኑ ቲቪ ኣይነርእዮም፣ ቴሌፎን ተኣሽሙ ኣይነብሎም። ናይ ዓድና ኣተዓባብያ ጌርና ነብሎም። ሓንቲ ናይ ዓድና ዘይፈትዋ እዚኣ እያ። እዚኣ ኣይፈትዋን እየ ናይ ዓድና፣ ወይ ከዓ ኣታ ቆልዓ ገለ መለ ኢልካ እንታይ እዩ ዝበሃል? ምድሃል ንሰብ ንቆልዓ ኣይፈቱን እየ። ካልእ ግን ብመግቢ ድዩ፣ ኣብ ደገ ምውዓል ድዩ፣ ኣብ ተኣሽሙ ድዩ፣ ኣብ ሓመድ ምፅዋት ድዩ፣ ምስ እምኒ ምባል ድዩ፣ this is ብጣዕሚ ብጣዕሚ ኣገዳሲ እዩ ንደቅና። ወይ ካብዚ ቶይስ ገለ መለታት ማለት እዩ። ስለምንታይ naturally ብጣዕሚ እቲ ናይ ሽታ፣ እቲ ናይ ድምፂ፣ እቲ ናይ ምድህሳስ፣ እቲ ናይ ምርኣይ፣ እቲ ናይ እንታይ እዩ ዝበሃል መቐረትን ገለን ዝኢታት ኩሉ naturally እዮም ዝመሃርዎ ማለት እዩ። ስለዚ ብዝተኻእለ እዚ ቴክኖሎጂን ገለ እንድሕር ኣቢልናዮ እቲ ናቹራል ዝኾነ ናይ ምዕባለ ተኣሽሙ ናይ ዓድና ክረኽብዎ እዮም ኣብዚ ኸ ማለት እዩ። Right? Alright, so ካልእ እንታይ ክነብል ኣለና ማለት እዩ? ከምዚ ኩሉ ግዜ ድብሎ this everyday መዓልታዊ ዝብሎ እዩ ማለት እዩ። እንታይ ክንገብር ኣለና እንድሕር ዝኢታት ስክፍታታት ኣለና? Please, please ኣይንፀበ። Please ኣደይ ኢላትኒ ዶ፣ ዓባየይ ኢላትኒ ዶ፣ መሓዛይ ኢላትኒ ዶ፣ ሰብኣይ ኢልኒ ዶ፣ ሰበይተይ ኢልኒ ዶ፣ ኣይንፀበ። እንድሕር ውሉድና እንድሕር ደንጉ ኣሎ፣ ሓደ ሰብ፣ ሓደ ካብቲ ፋሚሊ እንድሕር ኢሉ፣ "እንድዒ እዚ ቆልዓሲ ደንጉ ኣሎ፣ እዛ ቆልዓስ ደንጉ ኣላ ግዲ" እንድሕር ኢሉ፣ ፕሊስ ንዓ ወሲድኩም ኣብሉ። ነቲ ሰብ ከምኡ ዝበለኩም ኣይትፅረፉ። ነቲ ሰብ ከምኡ ዝብለኩም ኣይትፅረፉ። ወላ ሓንቲ ሓገዝ ሓቲትካሲ፣ ካብ ሓገዝ ሓቲትካ ሕማቕ ዘብለካ ነገር የለን። ስቕ ተልካ ኢኻ ወላ ሓንቲ ዘይተብል ማለት እዩ። ብዛዕባ ናትካ ስምዒት ዘይኮነ፣ ከምዚ ክብለኒ ዶ፣ ከምዚ ዘይኮነ፣ ብዛዕባ እቲ ናይቲ ቆልዓ ህይወት ንብል ኣብዚ፣ right? ስለምንታይ ከም ዝብል ኣለኹ? ብዙሓት፣ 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 ብዙሓት ኣብ ሕብረተሰብና፣ ብጣዕሚ ቁሩብ እዮም እቶም ክልተ ሰብኣይን ሰበይትን ዝመፁኒ። ገሊኦም ይርዳእኒ እዩ፣ ስራሕ ይሰርሕ ኣሎ እቲ ሰብኣይ ወይ እታ ሰበይቲ ክኾኑ ይኽእሉ እዮም። ግን፣ I mean፣ ብጣዕሚ ቁሩብ እዮም። ሽሞም ክፅውዐልኩም ይኽእል እየ፣ እቶም ሰብኣይን ሰበይትን ዝመፁኒ፣ right? እኔ ይነግሮም እየ ከዓ፣ ዋው፣ ብጣዕሚ እየ ተኣሽሞ ዝኸውን። ይእመኑ ኣይእመኑ፣ ገሊኦም ዋላ ስቕ ኢሎም ዘይኣምኑ ይመፁ ኣለዉ። At least መፂኦም ክብሉ ኣብ ናይ ደቆም ማለት እዩ። But still ፅቡቅ እዩ። ስለምንታይ እቲ ኢንፎርሜሽን ድህቦ ድዩ ዋላ ተኣሽሙ ክልቲኦም እዮም ዝረኽብዎ ዘለዉ። ክልቲኦም ረኽብዎ ኣለዉ። እቲ ዲሲዥን ናቶም እቲ ተኣሽሙ ምባል ማለት እዩ። ግን at least ክልቲኦም ይረኽብዎ ኣለዉ እቲ ኢንፎርሜሽን ማለት እዩ። ስለዚ ብጣዕሚ ኣገዳሲ እዩ። ሓደ ሰብ እንድሕር ዋእ እዚ ቆልዓስ ደንጉዩ ኣሎ ገለ ኢሉ፣ ፀላኢኹም ኣይትውሰድዎ ነቲ ሰብ እቲ። Right? ፀላኢኹም ኣይትውሰድዎ። ጥራሕ ተሰኪፉ እዩ ዝብለኩም ዘሎ ናይቲ ቆልዓ ተኣሽሙ። ስለዚ ብጣዕሚ ኣገዳሲ እዩ እዚ። እንድሕር ደንጉልና ኣቢልና መጀመርያ ክንገብሮ ዘለና ነቲ ሓኪም ወይ ኣብ ዩሮፕ ገለ ሕጂ ሄልት ሲስተር ዲኹም ትብልዎም ገለ ንዓኣቶም ምዝራብ ማለት እዩ። I know ይርዳእኒ እዩ፣ ዋላ ንዓኣቶም ተዛሪብኩሞም ሓደ ሓደ ግዜ እንድሕር ኣብ ትምህርቲ ይኸዱ ኣለዉ ነቶም ትምህርቲ ክሓትዎም ኣለዉ። That's ከምኡ እዚ ኣብ ትምህርቲ ደኣኸለ ቆልዓ እንድሕር ኮይኑ ወይ ዴኬር እንድሕር ድኸይድ ኮይኑ፣ I don't know፣ በርንሃገር ገለ ትብልዎ በዚ ዩሮፕ ገለ ናይ ግድን እዩ ኩሎም ክዛረቡ ኣለዎም። እቲ ዶክተር ክዛረብ ኣለዉ፣ እቲ ኣብቲ ትምህርቲ ዝኸዶ ክዛረብ ኣለዉ፣ እታ ሄልት ሲስተር ክትዛረብ ኣለዋ። ናይ ግድን እዩ። ግን ብጣዕሚ ኣገዳሲ እስኻትኩም ሓገዝ ክትሓቱ። ስለምንታይ? ተፃሒፉ ይፀንሕ፣ ተፃሒፉ ይፀንሕ። ብዙሓት፣ ብዙሓት፣ ብዙሓት ወለዲ፣ ብዙሓት ወለዲ ንሕና ሓበሻ ስፔሻል ኤርትራውያን ኣፍና መሊእና ስለ ደይንዛረብ እቲ ናትና ራይት ተኣሽሙ ስለ ደይንብል ብዙሕ ኢና ንህሰ። ስቕ ኢለን ደቂ ኣንስትዮ ስቕ ኢለን ሒዘንኦ ፀኒሐን ደቀን ይወስድለን ገለን የብሉናን። ዋይ ፀገም ከለና ክንዲ ንዛረብ እንታይ ይብለኩም? ተዛረቡ፣ ተፃሒፉ ክፀንሕ። እንድሕር ተፃሒፉ ፀኒሑ ፅባሕ ንግሆ መፂኦም ደቅኹም ክወስድልኩም እንድሕር ኮይኖም፣ ልስን፣ ኣነ ሓገዝ ሓቲተ እየ። ኣነ ሓገዝ ሓቲተ እቲ ዝግበር ገይረ እየ ክትብሉ ትኽእሉ ኢኹም። ብዙሕ ኣብዚ ሰብ ዝመፀኒ ኣሎ፣ ደቆም ይወስድሎም። ደቅኹም ቴክ ኬር ኣይትገብርዎም ዲኹም ዘለኹም ኢሎም ወስዶም። ስፔሻሊ ደቂ ኣንስትዮ ብዙሓት ኣለኽን። ኣብቲ ናይ ተኣሽሙ ከዓ ብዙሕ ስለ ዘሎ ኣብቲ ናይ ሕብረተሰብና ሰብኣይን ሰበይትን ደይ ምባል፣ ኣግሪ ዘይምግባር፣ እቲ ሰብኣይ ዋላ ሓደ ፀገም የብሉን ኢሉ፣ እታ ሰበይቲ ከዓ ስቕ ትብል ንዕኡ ከተሐጉስ ኢላ። ደን እንታይ ይኸውን? እቲ ቆልዓ ሰምሃው ገለ ይኸውን፣ ሽዑ ገዲፍኩሞ ገለ ተባሂሎም ኢሎም ብዙሕ ከምዚታት ትኸውን ኣሎ ማለት እዩ ኣብ ሕብረተሰብና። ስለዚ ፕሊዝ ሓደ ሰበይቲ ድያ ሰብኣይ ሓደ እንድሕር ስክፍታ ኣለኒ እንድሕር ኢሉ ከይድኩም ሓገዝ ሕተቱ። ፅባሕ ንግሆ እዚኣ ኣብ ተመፅያ ባይት ክትገብረኩም እያ። ከይድኩም ሓገዝ ሕተቱ። ሜክ ሹር እቲ ወረቐት ከዓ ይሃልወኩም። ትረስት ሚ፣ ንብዙሓት ሰባት ስለ ዝዛረብ ዘለኹ እየ ዝዛረብ እየ ዝነግረኩም ዘለኹ። ክንደይ? ስለዚ ኣገዳሲ እዩ ካብ ሕጂ ኣትሒዝና ዝኾነ ነገር ክነብል። ዋላ ሓንቲ ንርእን ኢና ዘለና ይበልኹም፣ ዋላ ተኣሽሙ ይበልኹም ማለት እዩ። እስኻትኩም ግን ሓላፍነትኩም ጌርኩም ከም ወላዲ ሓላፍነትኩም ጌርኩም ሜዲካል ኔግለክት ኣይትገብሩን ኢኹም ዘለኹም። እንዳረኣኻዮ ከለኻ ቆልዓ ደንጊዩ እንዳበልካዮ ከለኻ ስቕ ተልካ ግን ሜዲካል ኔግለክት እዩ ዝበሃል በዛ ዓዲ። ራይት? ስለዚ ይስምዑኹም ኣይስምዑኹም ዋላ ሓደ የብሉን፣ ፅቡቕ ይበልኹም፣ ጥራሕ ስኻትኩም እቲ ሓላፍነትኩም ንገሩ። እዚ ኢምፓወር ነብስኹም ኣብሉ፣ ተኸላኸሉ ነብስኹምን ደቅኹምን። ብዙሕ እዚ ንጉዳእ ብዙሓት ኤርትራውያን ኣለና። ስለዚ ኖሌጅ እንድሕር ኣለና ሜክ ሹር ኣክሽን ከዓ ክንወስድ ኣለና። እንድሕር ከምኣ ኢልኩም ተዛሪብኩም ኖባዲ ክወስደልኩም ዝኽእል ደቅኹም። ስለምንታይ? ነጊርኩም ኢኹም። ፀገም እንድሕር ኣለኩም ግን ተዛረቡ። ደቂ ኣንስትዮ ፕሊዝ ተዛረባ። ነቶም ደኳትር ንገርኦም ተቢሉ ምእንቲ ክፀንሕ። ፅባሕ ንግሆ እንድሕር ገለ ኢሎምኹም ልስን፣ ኣነ እኳ ተዛሪበ እየ። ተዛሪበ እየ። ዶኪመንት ኮይኑ ኣሎ። ና ኢለዮ ገለ ደይኮነ፣ ሜክ ሹር እቲ ዶክተር ድዩ ዋላ ሄልት ሲስተር ድያ ፅሒፋቶ እን ካፒ ይሃልወከን። ፅባሕ ንግሆ ነብስኽንን ደቅኽንን ተኣሽሙ ትገብራ። ነብስኽንን ደቅኽንን ፕሮቴክት ትገብራ ማለት እዩ። It doesn't matter ሰብኣይ ጸኒሑ ድዩ ኣይጸንሐን፣ እስኻትክን ግን ነብስኽንን ደቅኽንን ፕሮቴክት ትገብራ። እዚ ብጣዕሚ ኣድላይ እዩ። ስለምንታይ ብዙሓት ኣሕዋትና እየ ኣብ ጸገምን ኣብ ተኣሽምን ዘብለን ማለት እዩ፣ ዝሰምዐን ማለት እዩ። ስለዚ ሜክ ሹር እንድሕር ደንጉሎ እቲ ቆልዓ፣ እታ ደንጉያ ኣላ፣ ኤርሊ ኢንተርቨንሽን ፕሮግራም ዝበሃል ኣሎ። ኣይ ዶንት ኖው እንታይ እዩ ዝበሃል፣ ዋላ ኣብዚ ዓዲ እውን ኩሉ ነንበይኑ ሽም ኣለዎ ማለት እዩ። ዋላ ኣብ ኣሜሪካ ደዊልና ብዙሓት ተኣሽሙ ኣለውና ምሽ፣ ዋላ እቲ ቋንቋ እንድሕር ኣቢልና ብዙሓት ኣለውና ደተርጉምን ገለን ማለት እዩ። ደዊልና ልስን ሓገዝ ደልየ ኣለኹ፣ ሓገዝ ደልየ ኣለኹ ከምዚ ሜክ ሹር ተጻሒፉ ኣሎ፣ ሜክ ሹር ካፒ ኣለኩም፣ ሜክ ሹር ካፒ ኣለኩም። ስለዚ ፕሊዝ እንድሕር ደንግዮም ሜክ ሹር ሓገዝ ንሕተት። ኦልራይት? የስ፣ ሜክ ሹር ሓገዝ ንሕተት። ጀስት ሜክ ሹር ወረቐት ክህልወኩም ኣለዎ፣ ዝኾነ ዶኪመንት ከም ዝኾነ ናብ ኢለዮ ነይረ ገለ ዶኪመንት ከም ዝኾነ። ኦፍ ኮርስ መን እዩ ዝፅሒፍ ዘሎ? Email is the best way. Exactly. ኢሜይል ተገይርኩሞ ከዓ ናትኩም ካፒ ከዓ ኣለኩም ማለት እዩ። Who's that? ልዋም ኢልካ ኣቲ ከለኻ፣ that's exactly. ኢሜይል እንድሕር ኮይኑ ከዓ ዝኾነ ነገር እንድሕር ኣቢልኩማ ሲ ዶኪመንት ክህልወኩም ኣለዎ። ናይ ግሬሲ ኤቭሪቲንግ ዶኪመንት ኣለኒ ካብ ቀደም ስጋዕ ሕጂ ኤኒቲንግ ዝገርክዎ። You have to have ኩሉ ግዜ ዶኪመንት። He say she say ኣይሰርሕን እዩ። ኣብ ኮርት ይሰርሕ ነይረ፣ ናይ ፋሚሊ ናይዚ ደቆም ክውሰድ ከሎን ገለን ከምዚ ኢለዮ ነይረ፣ ኢለዮ ነይረ፣ ኢለያ ነይረ፣ ኣይሰርሕን እዩ። ዶኪመንት፣ ዶኪመንት፣ ዶኪመንት ኤቭሪቲንግ። ስለዚ ብኢሜይል ጌርኩም ዲኹም ከተርእይዎ ትኽእሉ፣ ፕሩፍ ከተርእይዎ ትኽእሉ። ስለዚ ብጣዕሚ ኣገዳሲ እዩ። ኦልራይት፣ ሶ ኣይ ሆፕ ተኣሽሙ ቢለኩም ኣለኹም። ዝኾነ ሓበሬታ ናይ እዚ ናይ ምዕባለ ተኣሽሙ እዚ እውን ከእትዎ እንዳበልኩም ናይ ኣእትዎ ከውን ዘለኹ እቲ ዌብሳይት ብዛዕባ ናይ ኦቲዝም ድዩ ናይ ዝኾነ ተኣሽሙ እቲ ናተይ ኣገልግሎት ዝህቦ ኣብ ኣድሓነት.com ኣለኩም። ፍሪ እዩ እቲ ኢንፎርሜሽን ኣብኡ ዘሎ። ትግርኛ ኣብ ዩቱብ እውን ኣለኩም። ናይ 3 ዓመት ዝገበርኮ ኣገልግሎት ኣለኩም ኣብኡ ማለት እዩ። ከምኡ እውን ኣብ ፌስቡክ ግሩፕ ኣለና፣ Our Family Life with Autism and Development Delays ኣለና። ካልእ እውን ናይ ኣብ ቴሌግራም እውን ኣለና። እቶም ኣብ ቴሌግራም ኣብ ግሬስ ዘለዉ ምሳይ ዝተራኸቡ እዮም፣ because I want to make sure እቲ ጉዕዞ ናቶም ከብሎ ይደሊ and I want to make sure ሓገዝ ደልዮም ክሕግዙ ክሕገዙ እዮም ኣብኡ ዝኣትዉ። But ኣብቲ ናይ ፋሚሊ ተኣሽሙ እውን ኣለና ማለት እዩ። ስለዚ ኣብ ኩሉ ነገር ሓገዝ ኣሎ እንድሕር ተኣሽሙ ኢልኩም ማለት እዩ። ምሳይ ክትራኸቡ እንድሕር ደሊኹም ዋን ኦን ዋን ግን ከም ሰብኩም ኣብ ኣድሓነት.com ከይድኩም ቆፀራ ክትሕዙ ትኽእሉ ኢኹም ማለት እዩ። ራይት፣ እቲ ፕራይቨሲ ተኣሽሙ ደሊኹም እንድሕር ኮንሰልቴሽን ድዩ ዋላ ኮችንግ፣ ካውንስሊንግ እንድሕር ደሊኹም ማለት እዩ። ኦልራይት፣ ዝኾነ ሕቶ እንድሕር ኣሎ ክኸፍተልኩም እየ። ክንደይ ኣደላህኒ? I think 15 ደቂቃ ዘላትኒ። ስለዚ and make sure you subscribe and ይርስዕ ኩሉ ግዜ እዚ like, subscribe and comment and share ግበሩ ኣብ ዩቱብ እንድሕር ኣለኹም። ከምኡ እውን ኣብዚ ሓድሽ ፔጅ ስለምንታይ ኩሉ ግዜ ክመፅእ ከለኹ ክነግረኩም ምእንቲ ተኣቱላ ኢሉ ዝኾነ ነገር ኣብኡ ከይድኩም ክትርእይዎ ትኽእሉ ኢኹም ማለት እዩ። ኢሜይል ናተይ እውን ኣብዚ ኣለኩም። Yeah, so thank you for መፂኹም እንተበልኩም። ሕቶ እንድሕር ኣሎ 15 ደቂቃ ኣላትኒ ክወስደልኩም እየ። ኦልራይት፣ ሕቶ ዘለዎ ክኸፍተልኩም እየ። Actually oh no, መሰንጀር ኣቢለ እየ ዘሎ። መሰንጀር የብለይን I think. So let me see. ብምንታይ ኣብዚ ክገብረልኩም እየ፣ ፅንሕ፣ ኣብዚ ክገብረልኩም እየ። ቴሌፎነይ መሊኣሲ ኩሉ ነገር። By the way ፋሚሊ ኣብዚ እንድሕር ኣለኹም፣ our family, that's why ክረኽበኩም ኣይክእልን ዘለኹ። ዋላ ኩሉ ነገር መሊኡ ሰብ ክድምስስ ኣለኒ ብዙሕ ነገር፣ ዋላ ናብ ዋትሳፕ ድዩ ዋላ ናብ ገለ ክኣቱ ኣይክእልን ዘለኹ። Oh, okay, there you go. ኣብኡ ኣቲኹም we have 15 ደቂቕ። You can take the opportunity. ሓገዝ እንድሕር ሕቶ ኣለኩም ዝኾነ you can take the ኣብኡ ኣቲኹም ክተብሉ ትኽእሉ ኢኹም ወይ ፀሓፉለይ ኣብዚ ክርኢ እንድሕር ዝኾነ ሕቶ እንድሕር ፅሒፍኩም ኣለኹም። Hello, hello, hello everybody. Hi, hi, hi. Thank you for sharing. Please share ግበርዎ። ሼር ክትገብሩ ከለኹም you're supporting me. እቲ ደኽሞ ዘለኹ እቲ ተኣሽሙ ብዳት ብኸምኣ ኢኹም ስፖርት ክትገብሩ ትኽእሉ። That's how you እቲ ዝገብሮ ዘለኹን እቲ ናተይ ሚሽን ብኸምኡ ኢኹም ሰፖርት ክትገብሩኒ ትኽእሉ ማለት እዩ። ሼር ክትገብሩ ዘለኹም ንዓይ ጥራሕ ደይኮነ ሰፖርት ትገብሩኒ ዘለኹም፣ ነቲ ሰብ ዝሰምዖ ነቲ ሰብ ዘድልዮ እውን you're caring, care ከም ዝግድሰኩም ኢኹም ተብሉ ዘለኹም። So please, I appreciate you ኩልኹም ሼር ትገብሩ። I really appreciate you. It's free ዋላ ሓንቲ but ንዓይ እንታይ እዩ ዘርእየኒ? እቲ ዝደኽሞ ዘለኹን እቲ ተኣሽሙን ሰፖርት ከም ትገብሩኒ ዘለኹም እዩ ዘርእየኒ። So I appreciate you. የቐንየለይ ብጣዕሚ ሸር ከብዲ በልኩም። ሃይ ረሃዊት፣ ሃይ ረሃዊት ብርኽቲ። Hi everybody. Hi Yordanos. Hi Thomas. Hi Alga. Hi everybody. Let's see, Yordanos, what did you say? ወዲ ኣለኒ ካመል ሚልክ ጀሚረ ኣሎ ምስ፣ let me see. ቁሩብ ኮኮናት ሚልክ ይወስዳ ሕጂ። No፣ የብሉን ሓፍተይ፣ የብሉን። ስጋዕ ደብሎ ብኮኮናት፣ especially ብኮኮናት ሚልክ ክትብዮ ትኽእል ኢኺ። ብኮኮናት ሚልክ ድዩ ዋላ ኣልመንድ ሚልክ ድዩ፣ ብዝኾነ ሓዊስኪ ክትብዮ ትኽእል ኢኺ። Right? You can give it to him. Especially ኣብቲ መጀመርያ ሲ ብሓይሊ ክተብሎ ይትኽእል ኢኻ። Again፣ እቲ መዓናጡ እንድሕር ሓውዩ ንዝኾነ ሰብ፣ ንዝኾነ ቆልዓ ሰብ ኣይትግድዶን ኢኻ፣ ባዕሉ ክበልዕ እዩ። Everything ከምቲ እግዚኣብሔር ዝበሎ ስለ ዝሰርሕ ዘሎ ማለት እዩ። ስለዚ don't worry፣ ቀስ ጌርኪ ሓዊስኪ ዲኺ ምስ ጸባ ዝሰትዮ ዘሎ ድዩ ገለ፣ ግን ካብቲ ናይ ከብቲ ጸባ እንዳልገስኪ እንድሕር ኮኮናት ሚልክ ሓዊስኪ ተብልዮ ኣለኺ፣ you're good. You're good. You're doing good. All right. Luam, you forgot me to add in WhatsApp. Hi, Luam. Okay. ኣብ ዋትሳፕ ኣይኮናን ዘለና። ኣብ ቴሌግራም ኢና ዘለና። So ብቴሌግራም ምሳይ ተራኺብኪ ዲኺ? ነቶም ዝተረኸቡ ጥራሕ እየ ዘእትዎም። ስለምንታይ? I don't want drama. ዋላ ተራኺቦም እውን ድራማ ክኸውን ይኽእል እዩ። ስለዚ I'm not drama person ኣይኮንኩን። I'm just trying menu. It's free። ዋላ ሓደ ምሳይ ኮንሰልቴሽን ገይሮም ገለ፣ ግን እዚ ወለዲ ባዕሎም ዝገብርዎ ስፖርት ዝገብርዎ፣ ነንሕድሕዶም ስፖርት ይገብሩ፣ ነንሕድሕዶም ይተሓጋገዙ። That's ንዓይ እዩ፣ ንሕግዝ ንሕገዝ። That's mission ናተይ ኩሉ ግዜ። ዋላ ሓደ ኣነ እኳ ተራኺበ ምስኣቶም እቲ መንገዲ እየ ዘርእዮም እምበር ባዕሎም እዮም ዝማወቱ ዘለዉ፣ ብጣዕሚ ጀጋኑ ዝኾኑ። ስለዚ that's why ብኸምኡ ብሰላም ክነብል ኢለ ማለት እዩ። ካልእ ግሩፓት ኣለዉ፣ ናብ ዝተፈላለየ ክትብሉ ትኽእሉ ኢኹም። Just እታ ናተይ መንገዲ ብኸምኣ እያ። ስለምንታይ? I want to make sure ንምሕጋዝን ተኣሽሙ ጥራሕ ነብል ማለት እዩ። ወደይ 3 ዓመት ገይሩ ምዝራብ ኣቢኒ፣ እንታይ ክገብር? ኦኬ፣ እንታይ ክገብር? ከምዛ ዝበልክዋ 3 ዓመት እንድሕር ገይሩ እንድሕር ደይዛረብ ኣሎ፣ we gotta make sure ነቲ ሓኪም ክንዛረብ። ወዲ 3 ዓመት እንድሕር ኮይኑ ደይዛረብ እንድሕር ኣሎ፣ you better, I hope እቲ ዳክተር ደሓን እዩ፣ ደሓን ቀስ በለ ኣይብለክን እዩ ደሎ። ደሓነይ ከምኡ እዩ ተልኪ ኣይትስምዕዮ ነቲ ዳክተር። Don't፣ ነቲ ዳክተር ኣይትስምዕዮ። እንድሕር ደሓን እዩ ወዲ 3 ዓመት ኮይኑ፣ or ጎረቤትኪ ድያ ኢላትኪ፣ ዋላ ሰብኣይኪ ድዩ ከምኡ ኢልኪ፣ ዋላ ሓፍትኺ ድያ ደሓን ደሓን ደንጎም እዮም ዘብሉ ገለ መለት ኢሎምኪ፣ ከይትሰምዕዮም፣ ከይትሰምዕዮም። Go get ሓገዝ፣ ሓገዝ ግበሪ። ኣብ ገዛኺ ከመይ ጌርኪ ክትሕግዝዮ ትኽእሊ? I don't know ኣበየናይ ከም ዘለኺ፣ ወፃኢ ዲኺ ገለ። ኣብ ገዛኺ ከመይ ጌርኪ ክትሕግዝዮ ትኽእሊ? ብመግቢ ድዩ፣ ብሜክ ሹር ቴክኖሎጂ ውፂና ድዩ፣ ኣብ ደገ ይፃወቱ ኣለዉ ድዩ፣ ብዝተፈላለየ ነገር ማለት እዩ። Making sure እቲ መጀመርያ at least ኩልኹም ድብለኩም at least ሓንቲ ግዜ ኣብ ዓመት ኩልና ደም መርመራ ጌርና ንፍለጦ ናትና ተኣሽሙ፣ ንፍለጦ ናትና እቲ ናትና ቫይታሚን ዲፊሸንሲ ዝኾነ ነገር። ንሕና ቫይታሚን ዲፊሸንሲ ኣለና መብዛሕትኡ ግዜ ኣብ ኣፍሪቃ ዘለና፣ ስፔሻል ንሕና ኣይረን። ኣነ ሕጂ ኣይረን ይወስድ እየ ኩሉ ግዜ። ኣይረን ዲፊሸንሲ ኣለና፣ ስፔሻል እተን ኣዴታት ኣይረን ዲፊሸንሲ፣ ቫይታሚን D ዲፊሸንሲ ብዙሕ ኣለና፣ B12። እዚ መብዛሕትኡ ካብ መግቢ እዩ ዝመፅእ። ግን መብዛሕትኡ ግዜ ሕጂ መግቢ ኣነ ሕጂ ኩሉ ግዜ እንታይ ይበልዕ ነይረ? እንድሕር ኣይረን ናተይ ተኣሽሙ ኮይኑ ሊቨር ዝተፈላለየ ኣሎ ምሽ መግቢ። ግን we have to make sure that ኣው ልዋም ፈሊጠኪ ኣለኹ ሕጂ። ኦኬ፣ ኣብ ቴሌግራም ኣቲኺ ኣድሒን ንገርኒ እቲ ቦታ ዘለኽዮ እሞ ከእትወኪ እየ። ፈሊጠኪ ኣለኹ። ቴሌፎንኪ እንድሕር ኣለኒ የርእየኒ። But እንታይ ክብል ኢለ እየ፣ we have to make sure መጀመርያ ነብስና። That's why ንነብስና ከማን ኣይንገብርን ኢና። እቲ ፀገም ዘሎ ንነብስና ከማን ኣይንፈልጥ። ሓንቲ ግዜ especially ኣብ ኣሜሪካ እንድሕር ኣለኹም፣ by the way ኢንሰንቲቭስ ኣሎ። ኢንሹራንስ እንድሕር ኣለኩም በቲ ስራሕኩም፣ ኣነን ሙለን ሕጂ እንታይ ክገብር እቲ ኢንሹራንስ ክነብሎ ከለና you get እዞም ናይ ሕጂ ዘለውና 400 ንዕኡ 400 ንዓይ ይህቡኒ፣ ወይ ከዓ ናይ ቅድም ዝነበረና ከዓኒ ኣብቲ ሓደ ዓዲ ከለና 600 ይህቡኒ፣ 600 just to stay healthy። ደምና ተኣሽሙ ጌርካ እንታይ እዩ ሓደ ዘለካ፣ ወይ ኤክሰርሳይዝ ትገብር ዲኻ፣ እዚ ተብል ዲኻ፣ እንታይ ዓይነት ተኣሽሙ እዚ እንድሕር ጌርናዮ። ስለዚ ኩልና እዚ ክንፈልጦ ኣለና። ንደቅና ከዓ ከምኡ ለድ ተስት ድዩ ናይ ዝኾነ ፖይዝን ከይህልዎም፣ ሜርኩሪ ድዩ፣ ዝተፈላለየ ነገራት ማለት እዩ፣ ባዕልና ክንገብሮ ኣለና። እቲ ሓላፍነት ንሕና ክንስከሞ ኣለና። ስለዚ ካባና ጀሚሩ ማለት እዩ። So make sure ነቲ ሄልት ሲስተር ድያ ዋላ ነቲ ሓኪም ዲ ንገርዮ። ደንጊሎም ናይ ዘረባ ጥራሕ ምድጓይ ዘይኮነ ከዓ ካልእ እቲ ምልክታት ንዛረቡ ዘለና ኸ የርእይዎ ደለዉ? እንድሕር ዘይረኣኽዮ ኣለኺ 17 ደቂቕ ኣላ ወይ ኣብቲ ዌብሳይት ናተይ ወይ ኣብ ዩቱብ ኣለኪ ምልክታት ናይ ኦቲዝም ረእዮ። እቲ ካልኦት ምልክታት ንዛረበሉ ዘለና ኸ ካልእ ኣብ ዌብሳይት ናተይ ኪዲ ረእዮ። ቸክሊስት ኣሎ፣ ብትግርኛ ቸክሊስት ኣሎ። እዚ ቆልዓ ከምዚ ይገብር ድዩ፣ እዚ ቆልዓ ከምዚ ይብል ድዩ፣ እወ ኣይፋል ዝብል ኣሎ። You will know፣ ባዕልኺ ክትፈልጢ ኢኺ እቲ ቆልዓ እንድሕር ፀገም ኣለዎ የብሉን ወይ ሓገዝ ከም ደድልዮ ማለት እዩ። Right, thank you for asking that. Thank you, mommy. Thank you for asking. ደሊና እዛ thank you ዝሓፍተይ። ኣድሓነ ፅሒፈልኪ ኣለኹ ኣብዚ ዋላ ሰዓተይ ተኣክል ኣላ፣ ቆፀራ ኣላ። ኣብዚ እንድሕር ኣለኻ ሰብ ቆፀራ ዘለኒ ሶሪ ትብለኒ ኣለኻ። That's why I think ዓርቢ እኳ ስቕ ኢለ ተኣሽሙ። Let me see. You're welcome, you look, you're welcome. How about 2 years old? What milestone did they show? Well, we'll talk about that. ናብ 2 ዓመት 24 month ክንመፅእ ኢና። ቀስ ኢልና ኢና ናብኡ ንመፅእ ዘለና። But ኣብቲ ኣሽሙ ኸ ኣብቲ ዌብሳይት ናተይ ኪድ። ጓል ዲኺ ወዲ by the way? ማርላብ I don't know, but anyway ኣብቲ ዌብሳይት ናተይ ኣለካ ኣብ 2 ዓመት እንታይ ከርእዩ ዘለዎም ብትግርኛ እቲ ኣሽሙ ረእይዎ። ካብኡ ንኸይድ ማለት እዩ። ኢኑሊን ፓውደር ምስ ኦረንጅ ጁስ እዩ ዝብሎ ፀገም ኣለዎ ድዩ? You can ምስ ኣፕል ጁስ ድዩ፣ ኦረንጅ ጁስ ድዩ፣ ማይ ድዩ፣ ዋላ ፀባ ድዩ፣ ምስ ኩሉ ክትሕውስዮ ትኽእል ኢኺ። Just be careful ናይቲ ኦረንጅ ጁስ ድዩ ናይ ምምፃፅ ድዩ ዋላ ናይቲ ኣሽሙ እቲ ቆልዓ ኣበይ ኣሎ። ንኣብነት I don't know ኣበይ ክትጅምር ዘለኻ። ኩሉ ቆልዓ ኣበይ ዘሎ ክንብል ኣለና። ንኣብነት did you do gluten free, dairy free ጌርክ ዶ? ነቲ ናይ ዝተፈላለየ ሲትረስ፣ ዝተፈላለየ ከም በዓል ስትራቤሪስ፣ ለመን፣ ኣራንሺ፣ ዝተፈላለየ ኮሚደረን ገለን እዚታት ነቲ ቆልዓ ጋጥ ፈቲንኩሞ ዶ? ኦረዲ ወሲድኩም ኣውፂኹም ንሓደ ወርሒ መሊስኩሞ ዶ? Right፣ እዚታት ኣሎ። ስቕ ኢሉ ሰብ ኢልዎ ኢልኩም ጥራሕ ኣይትግበሩ። Again እዚ ክንደይ ግዜ ደብሎ ሰብ ገይርዎ ኣሎ። ድሓነት ከም ፋሽን ኣይንውሰዶ። ነቲ ቆልዓ ኮምፒውተር ኣይኮነን ደቅና ወይ ፋሽን ኣይኮነን። እቲ ቆልዓ እንታይ እዩ ዝሰማምዖ ምግቢ ኣይሰማምዖን ፈሊጥና ብከምኡ ክነብል ኣለና። So yes, you can do it. እቲ ኦረንጅ ጁስ እንድሕር ዘየብሎ ኮይኑ ብኦረንጅ ድዩ ዋላ ብኣፕል ጁስ ድዩ ዋላ ኦርጋኒክ ኣፕል ጁስ ብማይ ጌርኩም ድዩ ብፀባ ድዩ ማይ ድዩ፣ you can do whatever። ኣብታ ውሽጦም ጥራሕ ትእቶ። ኣብ መወዳእታ ኣብታ ውሽጦም ጥራሕ ትእቶ። Right፣ ኣብ ውሽጦም እንድሕር እቲናዮ እንዳተቀያየረ ክኸይድ እዩ። Again, it all depends. ነምቸክ ፕሮቶኮል ሕጂ ድላይ ምብልዑ እዩ ዝብለካ። ድላይ ምብልዑ ዋላ ነም ግሉተን ፍሪ ዴሪ ፍሪ ከማን ኣየድልዮም እዩ ዝብለካ። ግን again ንሕና ሕጂ ግሬሲ ስጋዕ ሕጂ ግሉተን ፍሪ ዴሪ ፍሪ እያ ፀባይ ትብልና። ስለዚ ምስቲ ቆልዓ ክትከይድ ኣለካ። እና ኣድሓነት ኢላትኒ ወር ካልእ ፕሮቶኮል ኢልኒ ኢልካ። What? Let me see. ኣድሕን ሃብተይ። Wait, what? ጓል 4 ዓመት ኣላትኒ፣ ጓላ ኣላታ ካመል ሚልክ ምስ ጀመረትላ ሁሁ ክትብል ትውዕል ኣላ ኢላትኒ። That's good. That's መጀመሪ። Don't worry ክትብል እዩ። Yes፣ ክጅምሩ ከለዉ ቆልዑት እቲ ዘረባ ክመፅእ ከሎ ካብቲ ዘለዎ ደረጃ እዩ ዝብል እምበር ኣድሓነት ክብሉ እዩ ኣይኮነን። Maybe ኣ ክብሉ እዮም፣ maybe ኡ ክብሉ እዮም፣ ድ ክብሉ እዮም። ብከምኡ እዩ ዝጅመር ካብቲ ዘለዎ። So that's a good thing ንዓይ። ቀስ ጌርኩም ጥራሕ ኣብዚ ከዓ ከም ዝበልክዎ ወዲ 9 ወርሒ ድዩ ዋላ ወዲ 9 ዓመት ድዩ ኣበይ በፂሑ ኣሎ፣ ከመይ ጌርና ኸ ክንሕግዞ ኣለና ካብታ ዘለዋ ደረጃ፣ right? So this is good. This is good. ብወስተርን ክሰደልኪ። Oh, I think, I don't know፣ ምሳይ ተራኺብኪ ማለት ድዩ? ሽመይ ጥራሕ እዩ ዘድለይኩም። ሽመይ ኣድሓነት ዘርኣብሩኽ፣ ዘለኽዎ ቦታ ኣትላንታ ጆርጅያ። That's all ንሱ እዩ ዘድለይኩም ማለት እዩ። I don't know ተራኺብና ዲና ተበልና። Let me see. Okay፣ ሰዓት ኣኺላ። ሰላም ኣድሓነት፣ ቆልዓ 5 ወርሒ ኸ መግቢ ክጅምር ይኽእል ዶ? ወዲ 5 ወርሒ ኸ እንታይ መግቢ ክንብል ከለና ጥሒና ገለ they can ብዝተኻእለ ባዕልና ኣቢልና እንድሕር ኣቢልና ጥሒንካ like sweet potato። By the way ክትጅምር ከለኻ it's better ሽኮር ዘይብሉ። ሽኮር እንድሕር ፈትዮም ናብ ካልእ ኣይብሉን እዮም። So በየናኻ ትጅምር? በቲ peas፣ እዚ green peas፣ ዓተር ድዩ ዋላ ገለ እቲ green ምሽ ኣሎ፣ በቲ ሽኮር ዘይብሉ እንድሕር ጀሚርካ እዩ ፅቡቅ። ሽኮር እንድሕር ኣቢልካዮም guess what? ተኣሽሞ then ናብቲ ሓደ ኣይከዱልካን እዮም ማለት እዩ፣ right? ስለዚ yes ክጅምሩ ይኽእሉ እዮም ደቂ 5 ወርሒ ሲ ኣቢልካን ገለ። ቅጫ ኣይኮንና ንብል ዘለና ወይ እንጀራ ፀብሒ ኣይኮንና ንብል ዘለና ማለት እዩ። ቀስ ጌርና ማለት እዩ። ዝኾነ ሓደ ዓይነት መጀመርያ ክጅምር ከለካ ከዓ make sure ሓንቲ ዓይነት ዝኾነ ፕሮቶኮል ክጅምር ከለካ make sure ሓንቲ ፕሮቶኮል፣ because እንታይ ኢና eliminate ንገብር ኣለና? ንኣብነት let's just say ብ green beans ጀሚርና፣ right? Green peas፣ እዚ ቀጠልያ ዘሎ ዓተር ድዩ ዋላ ዓይኒ ዓተር ገለ ብኡ ጀሚርና። መጀመርያ ኣለርጂ ኣለዎ ድዩ የብሉን ኢኻ ትብል ዘለኻ ማለት እዩ፣ right? ኣለርጂ ኣለዎ ድዩ የብሉን፣ ከመይ ይስምዖ ኣብ መዓናጡ ኢኻ ትብል ዘለኻ ማለት እዩ፣ right? ስለዚ ክልተ ነገራት ዝኾነ ነገራት ኩሉ ኣይንግበር፣ ሓንቲ at a time። ልክዕ ከምዛ ቆልዓ ንገብረለ ዘለና ካልእ ፕሮቶኮልን ገለን ገለን ከዓ ሓዋዊስና ኣቢልና ኣይንግበር፣ ሓንቲ at a time። Alright, how much does it help with ADHD? Which protocol? We do ብዙሕ protocols ኢና ንገብር፣ ዝተፈላለየ ፕሮቶኮል ማለት እዩ። But ADHD, by the way, let me tell you guys፣ ሓንቲ መፅሓፍ ኣላ። Where is my መፅሓፍ? I think ኣብ ላዕሊ እያ ዘላ። ADHD it's not autism ኣይኮነን፣ ግን ኣብ ሓደ ተኣሽሙ እዩ፣ right? ADHD ናይ neurological development እዩ እሱ ከማነ፣ right? ኩሉ ስለዚ እቲኦም ADHD ዘለዎም ከም ናይ ኦቲዝም ተኣሽሙ ኣይብሉን እዮም። እቲ ዋዕን ገለን መብዛሕትኦም that's why autism ዘለዎም ADHD ዘለዎም፣ because they go out of whack and all that stuff ማለት እዩ። ዋዕን ገለን ኣሎ። ስለዚ yes ይሕግዞ እዩ ን ADHD ዘለዎም መግቢ። መጀመርያ መግቢ፣ right? መግቢ መድሃኒት፣ መድሃኒት ካበይ መፅእ? ካብ መግቢ፣ right? መግቢ ብመግቢ ነብሎ። Make sure ቴክኖሎጂን ገለን ADHD dysfunction disorganization ገለ ስለ ዘሎ make sure ተኣሽሙ ክነብል ኣለና። Make sure ደገ ክነውፅኦም ኣለና። ADHD ኣብ ዓድና ቆልዓ ADHD ዘለዎ ከመይ ጌርካ ተብል? ደጊኡ ይፀሮ። The same thing ኣብዚ ከዓኒ እታ ናይ ዓድና ተኣሽሙ ብዝተኻእለ ከምኣ ንሃቦም። Alright, I don't know። Almond ከይከብዶም ዶ 5 month? Almond ይደኽሞም ዶ? I'm trying to think። 5 month almond milk መጀመርያ you have to be careful again ናይ nuts ተኣሽሙ ከይህልዎም፣ ኣለርጂ ከይህልዎም ክንፈልጥ ኣለና። I'm trying to think because almond ባዕልኻ ክሰርሖ ትኽእል ኢኻ ዝተፈላለየ፣ right? You can make it ቀጢን ዲኻ ዋላ ተኣሽሙ ዝተፈላለየ ክትገብር ትኽእል ኢኻ፣ so you should be fine። Alright፣ ሰዓት ኣኺልኒ ክገድፈኩም እየ። ሃይ ድሓነት ሓፍተይ፣ ከመይ ቀኒኺ? Lemon powder ምስ orange juice መሊሰያ ኣለኹ sweetheart፣ መሊሰያ ኣለኹ። ትሰናይት ተኽሉ ልዕል ኢልኪ ኺድ ረእያ፣ መሊሰያ ኣለኹ እታ መልሲ ናይ ኤሎንን orange juice ን፣ right? ናይ ኤሎንን orange juice ን። We give them orange juice። እዚ እንታይ ዝበሃል እዚ? How do you think? Try to give them እዚ መጀመርያ። ካልእ እንታይ ይብሉኒ ገሊኦም ሰባት ብጣዕሚ እዩ ዝገርመኒ። Listen፣ ደቅና ኮምፒውተር ኣይኮኑን፣ ሰባት እዮም። So ባዕልኻ ዘየበልካ ከዓ ንሰብ ኣይተበል። ዋ እዚ oxidize ዝኸውን እዩ፣ ናይ ተኣሽሙ ፅቡቅ። We know እቲ ከኒና ፅቡቅ ምዃኑ፣ we know, that's what we take ኩሉ ግዜ። ንሰብ ክትብሎን ተኣሽሙን is different። ሕጂ እንታይ እዮም ዝብሉ? Look፣ እዚታት ኣሎ፣ but try to get this ቆልዓ ክበልዑልካ፣ right? Try to get this ዓብዪ፣ especially fish oil። Fish oil ዓብዪ እዩ፣ ክንድዚ ዝኸውን ን horse። ኣነ ከማን ባዕላይ ኣይፈትዎን እየ። So try ነዚ ቆልዓ እዚ ከተብልዖ ነዞም ናትና especially sensitivity ዘለዎም፣ ነንዶ ክበልዕልካስ ጨንዮም ድብሉካ ማለት እዩ፣ right? We know እዚ ድበለፀ ናይ ነምቸክ ፕሮቶኮል ኣሎ፣ እዚ ድበለፀ፣ we know that። ግን መን እዩ ክበልዓልካ እዚ? In theory እዚ እፅቡቅ እንድሕር ኣቢልካ ንዓድና ዘለዉ ሕጂ ኣማራፂ ስለ ዘየለ እዚታት ኢና ንሰደሎም። By the way ከምዚታት ኢና ነብሎም። ግን መን እዩ ክበልዓልካ እዚኣ? Maybe ናታትኩም ቆልዑት ኣለውኩም ዝድበልዑልኩም ማለት እዩ፣ you're blessed። በዓል ግሬስ ግን ሕጂ እያ እዚኣ ከማን ሓቢእና ኢና ንህባ ዘለና። ስለዚ እንታይ ኣሎ? In theory ማለት ክትዛረበሉ ተኣሽሙ እዩ፣ ግን ምስ ቆልዑት ክትብል ከለካ ካልእ ነገር እዩ። So ነዚ ዋላ ገሊኦም ሕጂ ሓይኽኩም ሓይኽካ ክትበልዖ ትኽእል ኢኻ። I know that ሓይኽካ ክትበልዖ ትኽእል ኢኻ። But ሃይከ መን እዩ ቆልዓ ሰንሲቲቪቲ ዘለዎ፣ ሰንሰሪ ዘለዎ ሲ መን እዩ ነዚ ዝበልዓልካ ማለት እዩ። Again, እቲ ሰባ መዓንጣ፣ ነቲ መዓንጣ እንድሕር ሓዊኻዮ ነንዶዝስ ዕረ ከማን ክበልዑልካ ይኽእል እዮም። ግን ምስ መን ኢና ነብል ዘለና? እንታይ ዓይነት ቆልዑት ኢና ነብል ዘለና ንባዕልና እውን? ስለዚ ዋይ ናብዚ ንኸይድ? እዚ ኩሉ ፃዕዳ፣ እዚ ኩሉ ሓበሻ ደም ኮይና ኢና ናብዚ ንኸይድ ማለት እዩ። ስለዘይንፈልጦ ኢና? No። በዚ ትጅምር፣ በቲ ኣብቲ ዘለኻዮ መንገዲ ኢኻ። ንዝኾነ ሰብ፣ ንዝኾነ ቆልዓ ኣብቲ ዘለዎ ክትረኽቦ ኣለካ። ንኩሉ ሰብ ሓደ ዓይነት ገይረ ኣይዛረቦን እየ ኣነ። ኣብቲ ዘለዎ ለቨል እየ ዝብሎ ማለት እዩ፣ በቲ ዝርድኦ። Right? ብሃይማኖት ድዩ በቲ ዝርድኦ ስፒሪቹዋሊቲ ክዛረቦ ይኽእል። ብናይ ቋንቋ ድዩ ከምኡ፣ ብናይ ለቨል ተኣሽሙ ድዩ፣ ብኾነ ነዚ ሰብ ኣብ ዘለዎ ደረጃ ኢኻ ትረኽቦ። ስለዚ ነዚ ሕጂ መብዛሕትኦም ቆልዑት ብኦረንጅ ጁስ እዮም ዘብልዎ። ዋይ ሰምታይ ከምዚ፣ there's no way even ነዚ ክሰትይዎ ኣይክእሉን እዮም። ስለዚ ደቅኹም ፍለጡ። ናት ኣድሓነት ኢላትኒ ወይ ካልእ ኢልኒ ዘይኮነ፣ ደቅና ንፍለጥ። ከመይ ጌርና ኢና እታ ውሽጢ እንድሕር ሓውያ everything is gonna be okay። ንሕና ንብል ገለ ይነብል፣ right? ግን ስጋዕ ሽዑ wisdom ተኣሽሙ ተቢልና ክንከይድ ኣለና ማለት እዩ። Anyway, alright፣ ዳሕራይ ክምልሰልኩም እየ። Oh man, Epsom salt ገለ ዳሕራይ ክምልሰልኩም እየ። I have to go፣ ሰዓት እያ ኣቢላትኒ ኣላ። Alright፣ ብሩኻት፣ please share and like, comment። እንድሕር ተኣሽሙሎ ዳሕራይ ኣትየ ከብለልኩም እየ። Thank you everybody, thank you for supporting me, thank you for supporting mission ናትና፣ the whole family. It takes the whole family ከምዚ ጌርና ክንምህር፣ ከምዚ ጌርና ክንሓግዝ። Imagine 3 ዓመት ከምዚ ጌርና ጌርናዮ እንገብሮ ኣለና by the grace of God፣ ንእግዚኣብሔር ሒዝና ማለት እዩ። Right? Imagine that. So if you want to support me, please share, please share. That's the only way ክተርእዩኒ ትኽእሉ እንድሕር ስፖርት ትገብሩኒ ኣለኹም፣ right? ሼር እንድሕር ጌርኩም እቲ ዝደኽሞ ዘለኹም፣ my whole family ዝደኽሞ ዘሎ ብኸምኡ ጌርኩም ኢኹም ተርእዩኒ፣ right? ንኻልእ እውን you care። እቲ መሴጅ ዘብሎ ዘለኹ ንባዕልኻ ሒዝካ ጥራሕ ስቕ ምባል ዘይኮነ፣ ንኻልእ እውን ሼር፣ ንኻልእ እውን ክንሕግዝ፣ ንሕገዝ፣ ንሕግዝ፣ ንደቅና ከዓ ንምህሮም፣ እንታይ ዓይነት ንምህሮም ኣለና። ስለዚ I thank you, thank you very much. Have a good weekend. Alright, bye bye ብሩኻት።